እንታይ ዓይነት ኢንፍራስትራክቸር ጸኒሕዋ ናሚብያ ነጻ ክትወጽእ ከላ ኮምፔር ምስ ኤርትራ ክንገብሮ ተደኣ ኮይንና፣ ኤርትራ ሓንቲ ካብታ እሱ ኣይተወዳድረንን ኢኻ። ሓንሳእ እሞ ኣወዳእኒ። ኤርትራ ካብ ዜሮ ኢንፍራስትራክቸር እያ ተበጊሳ። ምኽንያቱ ደርጊ የዕንይዎ ዝነበረ ኣብ ጽልጸላኤ ዝነበረ ናይ 30 ዓመት ናይ 40 ዓመት ውግእ መጺኣ ነዚ ጉዳይ እዚ ሒዛቶ ነዚ ዩኒቨርሲቲ። ናሚብያ ኸ ከምኡ ተመሳሳላይ ነይርዋ። መን ይገዝኣ ነይሩ? እንታይ ዓይነት ኢንፍራስትራክቸር ጸኒሕዋ ነቲ ሃየር ኤዱኬሽን ኣብ ላዕሊ ንኸተብጽሖ? ንኣብኡ ኣብዛ ድበልካያ ብ100 ካብ 100 ይሰማማዕ። ምናልባት ነቲ ሰማዓይ እውን ጌጋ ጽብቕቲ ሕቶ ኢኻ ኣልዒልካያ። ጌጋ መረዳእታ እውን ከይንህብ። እቲ ኣብ ናሚብያ ኣብ ልክዕ ከም ደቡብ ኣፍሪቃ እቲ ኢንፍራስትራክቸር ኣዝዩ ጽፉፍ እዩ። እቲ ኤዱኬሽን ሲስተም ግን ኣብ ትሕቲ ጸዓዱ ተጓሪቱ ወይ ተታሒዙ ስለ ዝጸንሐ እቶም ጸለምቲ ዕድል ኣይረኸቡን። ነቶም ጸለምቲ ኣብ ምሃብካ ብዙሕ ጻዕታት ተኻይዱ ማለት እዩ። እዚኣ ሕጂ ኣብታ ብፍላይ ግን ነታ ዴቨሎፕመንት ኣብ ጸለምቲ ኤርያ ከዓ ክልተ ዓዲ ኮይኑ እዩ ዝስምዓካ ባዕሉ። እቶም ጸዓዱ ዝቕመጥዎ ከምዚ ኤውሮጳ እዩ ወይ ኣሜሪካ እዩ። እቶም ጸለምቲ ብብዝሒ ዝነብሩሉ 80 ካብ 100 ፖፑሌሽን ኖርዝ ወገን ግን ኣዝዩ ድኽነት ኣለዎ። ነዚ ድኽነት ምውጋድ ግን፣ ንተምሃሮ ንኣብነት ሓንቲ ክጠቕሳሲ እንታይ ይገብሩ? ናብ ከምዚ ቴክኒካል ዩኒቨርሲቲ እንዳተሳተፎ፣ መንግስቲ እንዳተሳተፎ እዚ የሰልጥኖ ማለት እዩ። በቲ ናይቲ ብ30,000 ዶላር ናይ 300,000 መበገሲ ይወሃቦ። ኣብቲ ከባቢ ውሕጃት፣ እቲ መንእሰይ ኣፍራዩ ኮይኑ ማለት እዩ። ኣፍራዩ ኮይኑስ ፕሮዲስ ገይሮም ኤክስፖርት ክገብሩ ጀሚሮም ነይሮም ሜይዝ ንዚምባብዌ ማለት እዩ። ኣብቲ መጀመርያ ሳምፕል ብ20 ጀሚሮሞ ከምኡ ከምኡ እንዳበሉ ኣብ 3 ሄክታር። እዚኣ ሕጂ ኣብቶም ታርጌትድ ነቶም ድኻታት ኣብ ምውጋድ እዩ ክሳይ ትገብር ዘለኹ ኢንተርቨንሽን ዘድሃበት ኣብ ፕሮግራም እየ ዝዛረብ ዘለኹ። ሕጂ ኣብ ኤርትራ ግን እንታይ እየ ድብል ዘለኹ ሕጂ እቲ ኢንፍራስትራክቸር ሓደ ቻለንጅ እንድዩ። እቲ ካልእ ቻለንጅ ዘለና ኣብ ኤርትራ ግን ክሊር ዝኾነ ፖሊሲ ዘይምህላው እዩ። ክሊር ፖሊሲ ተደይብልካ ጸገም እዩ። ኣንቶይ ዶክተር ተስፋማርያም፣ ፕሮፌሰር መንግስተኣብ ጽቡቅ እዮም ገሊጾሞ እንድዮም። ሕጂ እንታይ እዩ ንሕና ድኻታት ኣይኮናን ኢን ተርምስ ኦፍ ጸጋታት ተሪኢኻዮ። እቲ ፖሊሲ ተዝወሃበና፣ እቲ ዕድል ተዝወሃበና ኣብ ክንዲ ሳፕላይ ድሪቭን ዓይነት ኤዱኬሽን ሲስተም ስቕ ኢልካ ኣውፂኻ ንሳዋ ጌርካ ኣብ ኣገልግሎት ብ500 ወይ ገለ ተስሖም ድሕሪ ሱዳን ይጠፍኡ። ኣንተ ወይ እውን ተወልደ ዝጠቐሶ ናይ መጀመርያ ግራጅዌት ባይ ዘ ወይ ቶም ሜዲካል ብምሉኦም ወፂኦም እዮም ካብ ኤርትራ። ኢሚድየትሊ ተመሪቖም ድሕሪ 6 ወርሒ ወፂኦም እዮም። ኣብ ናሚብያ ከዓ ዝረኸብኩም ሰባት ኣለዉ፣ ሳውዘርን ኣፍሪካ ማለት እዩ። እቶም ናይ መጀመርያ ግራጅዌት። ሕጂ እቲ ኣንተ ወይ ዘዕለልናዮ እንታይ እዩ? ሓደ ሜዲካል ከተመርቆ ዘጥፋልካ ገንዘብ ብዙሕ እዩ። ኦልሬዲ ግን እዞም 30 ግራጅዌት 28 ወፂኦም እዮም። ስለዚ ነቲ መንግስቲ ኤርትራ እንታይ ክኸውን ኣሎ? ነቲ ሃገር ኮስት እዩ ማለት እዩ። ኦኬ። ታንክ ዩ። ኦራይት፣ ተወልደ ሰማዓይ ኮንካ ጸኒሕካ ስጋዕ ሕጂ፣ ዳርጋ ኩሉ ሰሚዕካዮ ኢኻ። ንስኻ እውን ኣብቲ ግዜ እቲ ምሂርካ ተመሃራይ እውን ነርካ ኢኻ። ሕጂ ኣብቲ ተመሃራይ መምህርን ዝነበርካሉ ግዜ ክምለስ፣ ንድሕሪት ን2001 ገጸይ ክወስደካ እየ። ኣብ 2001 ኣብ መንጎ ኣስመራ ዩኒቨርሲቲን ተመሃሮን ጎንፂ ተራእዩ ነይሩ። ምስ ስርዓት ማለት እዩ። እዚ ጎንፂ እዚ ካብ ምንታይ ከም እተበገሰ ዶ መብራህካልና? ወይም ቅድሚኡ ዝነበረ ጎንፂ እንታይ ኣሎ ኣተሓሒዝካ ተምፅኦ ፈትን። እሺ፣ የቐንየለይ ነው። ከም ዝበልኮ እቲ ንቁጠባ ሪሌትድ ዝኾነ ጽቡቅ ገይሮም ኢሎሞ እዮም። ንጹር ፖሊሲ ስለ ዘየለ ኣይንፈልጦን ኢና ብልክዕ፣ ግን፣ በቲ ገለገለ ንኣብነት ብዛዕባ ናይ በዓል ኔፕሱን ካምፕኒ፣ ናቶም፣ ፋይናንሻል ሪፖርት ገለ ስለ ዝህቡ ካብኡ ካልኩሌት ጌርካ እውን ብውሕዱ እቲ ገለ ኣታዊታት ክትፈልጦ ትኽእል ኢኻ። ኤርትራ ግን ከምቲ ኩሎም ዝበልዎ ብሂውማን ኤንድ ኔቹራል ሪሶርስስ ዝተዓደለት ሃገር እያ ነይራ። ኣጋጣሚ ኮይኑ ግን ሕማቕ ኣጋጣሚ ኮይኑ ብሰንኪ ዝሩግ ምሕደራ፣ ኣብ ድኽነት ኣላ ማለት እዩ። ሕጂ ናብቲ ዝሓተትካ ንምለስ፣ ምልስ ኢለ ዋላ ካብ 99 ክጅምር እየ። ኣብ እዋን ካልኣይ ወራት፣ ኩሉ ሚኒስትሪታት ዘሎ ሰራሕተኛ፣ ክኸትት ምስ ተገብረ፣ ኣነ ኣብቲ ሰዓት እቲ እውን፣ ተሓጋጋዚ መምህር ኮይነ ኣብ ኣስመራ ዩኒቨርሲቲ፣ ይምህር ኣለኹ ማለት እዩ። ሕጂ ኩሉ ሰብ ምስ ከተተ፣ ንኣብነት ብፍላይ ኣብ ኬሚስትሪ ዝነበርና ሰባት፣ ሓሙሽተ ሰባት፣ ኣገልግሎት ዝወዳእና ስለ ዝነበርና ክንከይድ ነይርና ማለት እዩ። ሓሙሽተ ሰብ ምስ ከድና፣ እሞ ኸዓ እቶም ግራጅዌት ኣሲስታንትስ ኢና ኩላህና። እቶም ተምሃሮ ኸዓ ዝበዝሕ ግዜ ምሳና እዮም ዘሕልፍዎ። ናይ 2 ወይ 3 ሰዓት ናይ ላቦራቶሪ ግዜ፣ ናይ ቱቶሪንግ ግዜ፣ ገለ ገለ እውን መባእታዊ ኮርሳት ንምህሮም ነይርና ማለት እዩ። ከምዚ ምስ ኮነ እቶም ተምሃሮ ቀንፈዞም ኮይኑዎም፣ ዝገርመኩም፣ ፈልጥዋ እዮም ኩሎም፣ በዓል ዶክተር ሞገስ፣ በዓል ዶክተር መንግስታብ፣ ኣብቲ ውሽጢ ናይ ኣስመራ ዩኒቨርሲቲ ሜን ቢልዲንግ፣ ኣብቲ ውሽጢ ብሎክ ዘላ ዓባይ ደወል፣ ሕጂ እኳ ኣላ ሪኤላ እንድዒ፣ ደዊሎማ ማለት እዩ እቶም ተምሃሮ። ብጣዕሚ ላውድ እቲ ደወል። ሰብ፣ ኣነ ንመጀመርያ ግዜ፣ ኣብኡ የለናን ሽዑ፣ ግን ተደዊላ ዝተባህለሉ ግዜ ሲ ሽዓ እያ ነይራ ማለት እዩ። እቶም ተምሃሮ ደዊሎም፣ ዶክተር ወልደኣብ እዩ ነይሩ ሽዑ ፕሬዚደንት፣ ኣማራጺ የብሉን፣ ወሪዱ ክሰምዖም ነይርዎ ማለት እዩ። ኢሎሞ ሽዑ ወይ እቶም መምሃራን ምለስዎም ክንመሃር ብኣገባብ ወይ ከዓ ንዓና እንኮላይ ክንከትት ውሰዱና ኢሎሞም። ኣብታ ሰዓት እዚኣ ቀቅድሚ ናይ ዶክተር ወልደኣብ ስልጣን ኣብ ማይ ምእታዉ ስለ ዝኾነ፣ ብኣካል ባዕሉ መኪና ሒዙ ኣብ ማይ ነፍሒ ኢና ነርና ሽዑ፣ ካብኡ ንኽንብገስ ናብቲ ግንባራት ማይ ነፍሒ መጺኡ፣ ተዘይተጋግየ ብቁጽሪ ገለ 14 ንኸውን ብጠቕላላ ማለት እዩ። ካብ ኣስመራ ዩኒቨርሲቲ ከድና ዝነበርና፣ ሒዙና ተመሊሱ ብኣካል ማለት እዩ። ደሓር እቲ ትምህርቲ ቀጺልና። ደሓር ኣብ 2000 ኸዓ ብዙሕ ከባቢታት ናይ ኤርትራ ብወያነ ምስ ተታሕዘ፣ ኣብ ሳልሳይ ወራር ማለት እዩ። ተምሃሮ ግን ሽዑ ኩነታት ከምዚ ከሎ ክንመሃር ኣይንኽእልን፣ ኣይንደልን እውን ኢና ክንመሃር ኢሎም ብተበግሶኦም ከቲቶም ማለት እዩ። ሕጂ ከምዚ ዓይነት ተበግሶ ዘለዎም ተምሃሮ፣ እቲ ኲናት ምስ ተወደአ ኣብ 2001 ኣብ ክረምቲ ማእቶት ክትከዱ ተባሂሎም፣ እቶም ተምሃሮ ኸዓ ይፈልጡ እዮም። እቲ ፕሮግራም UNDP ዝተመወለ ፕሮግራም እዩ። እኹል ገንዘብ ከም ዝነበሮ ይፈልጡ እዮም ተምሃሮ። ናይ ዩኒቨርሲቲ ተምሃሮ እዮም፣ ንቑሓት እዮም። ሕጂ ንሶም ከኣ ኣብ ክረምቲ ሰሪሕና ናይ ፎቶኮፒናን ካሊእን ስለ ንገብር፣ እቲ ዝግባኣና ክፍሊት ክወሃበና ኣለዎ ኢሎም ስለ ዝሓተቱ ጥራይ፣ ንምንታይ ዝተባሃልኩሞ ዘይትገብሩ፣ እቲ ወታደራዊ ኣካይዳ ኩሉ ግዜ ንሪኦ ማለት እዩ ተባሂሎም ብሓይሊ ተበገሱ ተባሂሎም፣ ኣብ ክንዲ ንማእቶት ንዊዓ ወሲዶም ኣሲሮሞም ማለት እዩ። ኢማጂን፣ ዊዓ ምስቲ ዘለዎ ሃርሽ ዝኾነ ክሳይ፣ ኩነታት ኣየርን ካሊእን፣ ብዘይ እኹል ቀረብ ማይ፣ ብዘይ እኹል ቀረብ መግቢ፣ ብዘይ መጽለሊ፣ ብዘይ ናይ ሕክምና ኣገልግሎት ምስ ደርበይዎም፣ ብጣዕሚ ብዘሕዝን ክልተ ተምሃሮ ከሲርና ማለት እዩ። ሽዑ ክልተ ተምሃሮ ከሲርና። እቶም ተምሃሮ ብሰንኪ እዚ ዝበልክዎ ኩነታት ማለት እዩ። እኹል ቀረብ ማይ ኣይነበረን፣ እኹል ቀረብ መግቢ ኣይነበረን፣ ብፀሓይን ብኻልእን ብከልቦዲሶሎ ማለት እዩ። ክልተ ተምሃሮ ኣብ ኦገስት 14 ይርጋ ዮሴፍ ዓሪፉ፣ ብድሕሪ ሓሙሽተ መዓልቲ ኣብ ኦገስት 19 ከዓ የማነ ተኪኤ ዓሪፉ ማለት እዩ። ሕጂ ከምዚ ክኸውን ከሎ ግን እቲ ማሕበረሰብ ዩኒቨርሲቲ ዝተረፈ ማለት እቶም መምሃራን ከዓ ኣብዚኣ ሕጂ ብዘይ ቀልዓለም ክንዛረብ ኮይና ብዙሕ እቲ ኮሚኒቲ ናይ ዩኒቨርሲቲ ማለት እዩ፣ እቲ ሰርቪስ ዝህብ መምሃራንን ካልእን ብቁፅሪ ውሑዳት ዝኾኑ ተበግሶ ዶክተር ፍስሃ፣ ዶክተር ፍስሃ ሃይለ ሕጂ ብህይወት የለን። ኣማውቱ እውን ብጣዕሚ ኣተሓታቲ፣ ሰብ ዘደንፀወ ክሳብ ሕጂ ዘይፈለጥናዮ ነገር እዩ። ሃንደበት ሓሚሙ ከይሰማዕና ኢና ከምዚ ሎሚ ኣነ ብኣካል ርእየ ኣብ ሳልስቲ ሞይቱ ሰሚዐኖ። ሕጂ ዶክተር ፍስሃ ብዘበገሶ ኣነ ባዕለይ ኣለኹ፣ ድድሕሪኡ ጎይ ነይረ ክላሳት ኣብ ምድላይን ዋላ ካልእን፣ ኣብ ደገ ካብ ዘለዎ ኣብነት ክጠቅስ ተኮይነ ዶክተር ጨፈና ምስ በዓልቲ ቤቱ ዶክተር ሳራ፣ ከምኡ እውን ካልኦት መምሃራን ኮይና እንዳተኣከብና ምሸት ምሸት ኣብቲ ተምሃሮ ዝተሓረሞ ክላሳት ኮይና ብብዝሒ ንጥቀመልና ነበርና ክላስ። ቁፅሪ ተዘይተጋግየ ሩም 123 እያ ነይራ። ኣብቲ ናይ መምሃራን ክለብ ዝነበረ ዝቐረበት ኣብ ታሕቲ ለቨል ዝነበረት ክላስ ማለት እዩ። ምሸት ምሸት ኣብኡ እንዳተኣከብና ነዞም ቆልዑ ክንጣበቐሎም፣ ክመልስዎም ክንሓትት ንዛረብ ነይርና ብቐጻሊ። ኣብዚኣ ሕጂ ኣነ ንምባል ዘይኮነ ሓንቲ መዓልቲ ንኣብነት ተኣኪብና እንዳተዛረብና፣ ዶክተር ፍስሃ እዩ ዝመርሖ ነይሩ እቲ ኣኼባ። ብዛዕባ ጥርዓን ክንጽሕፍ፣ ፐቲሽን ክንጽሕፍ ኢሉ እንዳተዛረበ ገለ ሰባት፣ ሓደ ሰብ ማለት እዩ ካብቶም መምሃራን፣ መጀመርያ ክንጽሕፍ ኣለና ድዩ የብልናን፣ ከምዚ ነቲ ንኸይነቆጥዖ ዓይነት፣ ቅድም ኣብኡ ክንዛረብ ኣለና ገለ ምስ በለ ኣነ ሓሪቐ ማለት እዩ። ሽዑ ኣነ ተራ ንእሽተይ እየ፣ ሽዑ ግራጁዌት ኣሲስታንት እየ ዘለኹ፣ ተሲኤ ብዘይ ፍቓድ እቶም ክንጽሕፍ ኣለና ድዩ የብልናን ዝብል ንጹር ኣረኣእያ ዘይብልኩም ወይ ትጠራጠሩ ውጹልና፣ እቶም ክጸሓፍ ኣለዎ ዝብል ንብል፣ ብዛዕባ ከመይ ጌርና ንጽሕፎ ክንዛረብ ኢለ ተሲኤ ማለት እዩ ሓሪቐ። ዶክተር ፍስሃ ፍሽኽ እንዳበለ እቲ ሓሳብ ተቐቢልዎ እዩ። ንዓይ ግን እወ ናብኡ ገጽና እንዲና፣ ግን ስነ ስርዓት ግበር፣ ስርዓት ናይ ኣኼባ ሓሉ፣ ኮፍ በል እዩ ዝብለኒ ማለት እዩ። ብኸምዚ ጽቡቕ ምርድዳእ ጌርና እንዳኸድና ኣብ መንጎ ሓደ መዓልቲ ሽዑ ነቲ ክላሳት ብትእዛዝ ናይ ዶክተር ወልደኣብ ክላሳት ይዕጾ ማለት እዩ። ምሸት ኣይዕጾን እዩ ነይሩ። ክላሳት ዕጸዎ ንኸይእከቡ እዞም መማህራን ተባሂሉ። እዚ ተገይሩ እንከሎ ግን ኣብ ደገ ንእከብ ነይርና ማለት እዩ። እዚ ሕጂ ብዙሕ ሰብ ከማን ዝተዘንተወ ኣይመስለን። ኣብ ደገ ጠጠው ኢልና ንዛረብ ነይርና ማለት እዩ። ትሕቲ ገረብ ኮይና ተደጋጋሚ። ከምዚ እንዳኾነ እውን ሓደ መዓልቲ ንሕና እንዳተጸበናዮ ዶክተር ፍስሃ ክመጸና ደንጊና ማለት እዩ። ብዙሕ ደንጊዩ፣ ምስ መጸ ሽዑ መደንጎይኡ ምኽንያት ነግረና። ክኣቱ ከሎ እቶም ፖሊስ ካምፓስ ምስ ረኣይዎ፣ ትድለ ኣለኻ ናብ ናይ ዶክተር ወልደኣብ ኦፊስ ኢሎሞ፣ ናብ ናይ ዶክተር ወልደኣብ ኦፊስ ከይዱ፣ ከቋርጾ ነቲ ዝገብሮ ዘሎ መጠንቀቕታ ይነግሮ ማለት እዩ። ዶክተር ፍስሃ ኣነ ብዘይ ቀልዓለም ከምኡ ተባዕ ምሁር ብዓይኒ ኣነ ብኣካል ዝፈልጦ ሰብ ኣይረኣኹን ብዘይ ቀልዓለም። ከምኡ ተባሂሉ እንከሎ መጺኡ ከምዚ ኢሎምና፣ ግን ክንቅጽል ኢና። እዞም ቆልዑሲ ብዘይ ገበን ዓመጽ ወርዶም ስለ ዘሎ ስቲል ክንጣበቐሎም ኢና፣ ክንቅጽል ኢና ኢሉ ንቐጽል ነይርና ማለት እዩ። ከምዚ እንዳበልና ከለና እዩ እምበኣር ዶክተር ፍስሃ ብዘይፈለጥናዮ ምኽንያት ሞይቱ ሰሚዕና ማለት እዩ። ዝገርመካ ንሕና እቲ ኣብቲ ክስታይ ኮይና ኣብታ ጥቓ እንዳ ሻሂ ከምዚ ፒንፖም ንጻወት ነይርና። ኣጋጣሚ ከምዚ ሎሚ ማለት እዩ መጺኡ፣ ኣታ እንታይ ደኣ፣ ብጣዕሚ ጆከር እዩ ኖ፣ ጥምላሊዕ ትጉብጉቡ ዘለኹም ትመስሉ ገለ ኢሉ ኣስሒቖና። Then in 3 days ሞይቱ ሰሚዕና ማለት እዩ። ሶሉስ መዓልቲ ከም ዝሞተ ሰሚዕና። I think ተዘይተጋግየ ኣብ ከባቢ መወዳእታ ኦገስት ወይ መጀመርያ ሰፕተምበር ከባቢ እዩ። እዝክሮ ሕጂ ኣነ ከማን ኣብቲ ቀብሪ ሓዝሓዝ ከይድና ቀብሪ ቀቢርና ክንምለስ ከለና፣ ኣነስ ሽዑስ ፍሉይ ዓይነት ክሳይ ተሰሚዕኒ፣ ትብዓቱ እንተኻልኝ፣ ንበይነይ ዝተርፍ ሽዑ ኣብቲ መቓብር ማለት እዩ። ኩሉ ሰብ ተመሊሱ ብዓቕመይ ከማን ንእሽተይ ግጥሚ ሓንጢጠ ኣብ ቀስተ ደመና ሰዲደያ ነይረ። ሓፂር ትሕዝቶ ናታ እንታይ ዝብል ነይሩ? ዳዕሮ ነይርካ ብዙሓት ትፈሪ፣ እዎ ዳዕሮ ነይርካ ብዙሓት መፅለሊ። ሓደ ኢኻ ካብቶም ውሑዳት ምሁራት፣ ካብኦም እውን ሓደ ካብቶም ኣዝዮም ውሑዳት ውፉያት ገለ ትብል ሃይላይት ገይሮም ከማን ኣብቲ ፍሮንት ፔጅ ኣውፂኦማ ነይሮም። በዚ ኣጋጣሚ ንዶክተር ፍስሃ ማዕረ ክንደይ ከም ዘድንቖ ክገልጽ ይፈቱ። ኦኬ። ሆፕፉሊ ኣማውትኡ ክስታይ ክንገብሮ ክሳብ ሕጂ ኣማውትኡ ዝተፈልጠ የለን። ስለምንታይ ከመይ ገይሩ ከም ዝሞተ ኣብ ሆስፒታል ኣውትፖስት ገይሮም ዝመርመርዎ የለን። ስለዚ ብኸመይ ከም ዝሞተ ማንም ሰብ ዝፈልጥ የለን ማለት እዩ። ትኽክል። ኣነ በዛ ነብሰይ ምንም ሓበሬታ የብልና። ንምዃኑ ዶክተር ወልደኣብ እንታይ እዩ ነይሩ እቲ ድግሩ? እንታይ እዩ ኣጽኒዑ? ዶክተር ፍስሃ ዶክተር ወልደኣብ፣ ኖ፣ ኖ፣ ዶክተር ፍስሃ፣ ዶክተር ወልደኣብ ሓለቓ ገይሮሞ እ? ኬሚስትሪ? እዋ። ዶክተር ወልደኣብ ኬሚስትሪ ጽኒዑ ነይሩ። እዋ፣ እዋ፣ ኬሚስትሪ ኣበይ? ነይሩ። ኣበይ ጽኒዕዎ? ተዘይተጋጌ ኣብ ስዊድን ዘጽንዐ መሲሉኒ። ኣብ ክንመሃር ከለና ግዜ እውን ብዙሕ ግዜ ናቱ ሽም ከም ንኽምህረና ስሙ ይወፅእ ነይሩ፣ ግን ምሂሩና ኣይፈልጥን እዩ። ኦኬ። እምበር፣ ያ። ሞጎስ እምበኣር፣ ቁሩብ ሕጂ እታ ግዜ ሓንቲ ሰዓት ኣይኮን፣ 45 ደቂቃ ተሪፋና፣ ምነማየት ጌርና ብዛዕባ እዛ ሕጂ ዝገልጻ ዝጸንሐ ሞጎስ ሓጻር ርእይቶ ተሊካ ቀጺልና ከኣ ከምኡ ንዶክተር መንግስተኣብ፣ ምስኣቶም ሓደ ካብቶም መምሃራን ስለ ዝነበረ፣ ምናልባት ኣብቲ ግዜ እቲ ይነበረን ክኸውን ይኽእል እዩ። ግን ኣፍልጦ ናይ በዓል ዶክተር ፍስሃን ክህልዎ ስለ ዝኽእል፣ ኣሕጽር ኣሕጽር ኣቢልና እንተተዛረብና ቁሩብ ክንስጉም ንኽእል ኢና እምበር፣ ቀጻሊ እውን ክንመጽእ ኢና መሊስና። ምኽንያቱ እዚ ኩሉ ንዛረበሉ ዘለና ኣብዚ ሕጂ ህሉው ኩነታት ዘሎ ናይ ኤርትራ ንኸእትወና ምንጻፍ ንኽንገብር ኢና። ታሪኽ ፈሊጥናስ ነቲ ታሪኽ ንኸይድገም እንታይ ክንገብር ኣለና? ኣብ ጽላል ይኣክል ኣብኡ ስለ ንኣቱ፣ ሕጂ ሕፅር ኣቢልና ተኸድናዮ ዝበለፀ ይመስለኒ። መጎስ። ኦኬ፣ ታንክ ዩ። ኖ፣ ኣብዛ ክገልፃ ዝፀንሐ ተወሊኖ፣ ኣነ ኦልሬዲ 96 ምስ ወዳእና ሳዋ በፂሕና፣ 97 ዞባዊ ምምሕዳር ስራሕ ጀሚረ ስለ ዝነበርኩ፣ ብዙሕ ኣፍልጦ የብለይን እቲ ጎነፅ። ኦኬ። ግን ኣብቲ ዝተፈጠረ ጎነፅ ግን፣ ንሕና ፋሚሊ ግዳይ ኢና። ይርጋ ዮሴፍ ኢሉ ዝጠቐሶ ወዲ ሓወቦይ እዩ ንዓይ። ይርጋ ዮሴፍ ከዓ ኣብ ቤት ትምህርቲ ሰውራ ዓብዩ፣ ስድርኡ ብምልኦም፣ ተጋደልቲ፣ ኣቦኡ ከዓ፣ ኣባል ፖሊስ ኮይኑ፣ ስለዚ፣ ሽዑኡ እሱ ዋላ ወላዲኡ ከማንሲ ልክዕ፣ ከም ንቤት ማእሰርቲ ኣይመሰሎን። ንዊዓ ይኸዱ እውን ኣይመሰሎን። ግን እቲ ትእዛዝ ናይ መንግስቲ ክኽበር ስለ ዘለዎ ኢሉ እዩ ካብ ገዛ ኣውፂኡ ንስታድየም ወሲዶ፣ ካብ ስታድየም ከዓ ብድሕሪኣ ሓዘን ማለት ሲ ሞት ኮይኑ ዝመፀና። ይርጋ ዮሴፍ ከዓ ናይ ሂስትሪ ተማሃራይ ነይሩ። ኦኬ። ለይቲ ለይቲ ከዓ ኣብ ኤምባሲ ኣሜሪካ ከዓ ዋርድያ ኮይኑ ዝሰርሕ፣ ኣዝዩ ፕሮዳክቲቭ ሰብ፣ ለባም ምዃን ዓና ነታ ገዛና ሲ፣ ከምዚ ዓንዲ ኮይኑ፣ ብዙሕ ከዓ ምሻለካ ኣብ ስራሕ ኣድሂቡ፣ ኣብ ፍታሕ ዝኣምን፣ ኣብ መንእሰያት ነቶም ኣብታ ገዛ ዘለዉ ሲ ንዓና እንዳተባብዐ ነቶም መንእሰያት፣ ኣብነት ሮል ክንኮኖም፣ ዝፅዕር ዝነበረ መንእሰይ እዩ። ብዛዕባ እዚኣ ግርም። ክብል ዝኽእል። ስለዚ እታ ኦኬ። እዚኣ ንዓይ ምዃን ንዓይ ቀበስ ስለ ዝነበሮ፣ ክጠቕሳ ከሎ ልበይ ተተንኪፈ ብንብዓት እየ ፀኒሐ እሞ፣ ሶ የቐንየለይ ወዲ ኣሎ። ብሓፂሩ ካብ ናይ ተወልደ ኣዘራርባ ተሪእናዮ፣ ዳርጋ እቲ ልሙድ መስርሕ ናይ መንግስቲ ኤርትራ እንድዩ። ዝኾነ ይኹን ገንዘብ ንተምሃሮ ኢሉ ዝመፀ ንዕኡ ኣብ ድላዩ ናማታ ንኸጥፍኦም፣ ንገሊኦም ንዊዓ፣ ገሊኦም ንገለ የባርሮም፣ ብዙሕ ግዜ ዝተረኣየ እዩ። ስለዚ፣ እዚ እቲ ግጉይ መስርሕ ናይ መንግስቲ ኤርትራ እዩ። ዶክተር መንግስቲ ኣብ ኣፍልጦ ኣለካ ዶ ብዛዕባ እዚ ሕጂ ዝዛረቦ ዝፀንሑ በዓል ዶክተር ፍስሓ? እንተ ደኣ ሃልዩካ ሳማራይዝ ጌርካ ሕፅር ዝበለ ጌርካ ዶ ምገለፅካልና? ኣነ ብዙሕ ኣፍልጦ የብለይን ብዛዕባ እቲ ወረ ወረ እንተዘይኮይኑ ማለት እዩ፣ ካብ ፅሑፋት ዘንበብክዎ እንተዘይኮይኑ እምበር ንሳቶም ኣብኡ፣ ክልቲኦም፣ ኣብኡ ስለ ዝነበሩ እቲ ካብኦም ንላዕሊ፣ ክዛረብ ዝኽእሎ ዘሎ ኣይመስለንን። ምክንያቱ ብኣካል ኣብኡ ነይሮም። ኦኬ፣ ግርም። ናባኻ እውን ካልእ ሕቶ ኣላ እንድያ፣ ግን፣ ድሓር ከነምፅኣ እንተኽኢልና ሕጂ ናብ በዓል ተወልደ ክንከይድ ማለት እዩ። እዚ ከምዚ ኢሉ እዚ ጎንፂ ትብሎ ዘለኻ 2001 እዩ እንተዘይተጋግየ? ለካ። እምበኣር ሕጂ ተምሃሮት መንግስቲ ኤርትራ ልክዕ ከምቲ ካብ ካልኦት ገንዘብ ዝወሃቦ ድዩ ተለቂሑ ድዩ ይኹን፣ ንሓደ 600 ትኹን ተምሃሮት ንሳውዝ ኣፍሪቃ ሰዲዱ ነይሩ መስለኒ። ሓደ ካብቶም ዝኸዱ ከዓ ንስኻ ኢኻ። ሓቀይ ዶ ኣለኹ? ለካ። ዶክተር ሞገስ ከምኡ ዲኻ ከይድካ? እወ፣ እወ፣ ልክዕ፣ እወ። ኦኬ። ኣብ ሳውዝ ኣፍሪቃ ምስ ከድኩም፣ መታን ከነሕፅሮ ማለት እዩ፣ ትምህርትኹም እንዳቐፀልኩም ከለኹም፣ ኣብ ሓደ እዋን ጎንፂ ተላዒሉ ነይሩ ኣብ መንጎኹምን ኣብ መንጎ እቲ መንግስትን። እቲ መንግስቲ እውን እንተኾነ ገና ትምህርትኹም ከይወዳእኩም ከለኹም ንክትምለሱ ትእዛዝ ዘመሓላለፍ ግዜ ነይሩ። እዚ ጎንፂ እዚ ብምንታይ ተላዕለ? ኣቐዲምካ ግን እቲ ኣተሓሕዛ ትምህርቲ ናይ ሳውዝ ኣፍሪካ ኣብቲ ዝነበርኩምሉ ግዜ ምስቲ ኣብ ኣስመራ ዝነበርኩምሉ ግዜ ኣስመራ ዩኒቨርሲቲ፣ ቁሩብ ኣተሓሕዝካ ከመይ ምዃኑ እቲ ዓቕሙ ናይቲ ዩኒቨርሲቲ፣ ከመይ ኢኸ ኣመሃህርኡ ፕራይቬት ድዩ ወይስ ጋቨርንመንታል እዩ? ዓቕሚ ናይ ተምሃሮት ናህና ናታቶም ከተወዳድሮ፣ ደሓር ኣብታ ጎንፂ ክንኣቱ። ተወልደ። Alright, thank you። እንደገና ናብ ደቡብ ኣፍሪካ ናብ መጀመርታ 2002 እየ ከይደ። ቅድሜና ከዓ ኣብ 2001 ዝኸዱ ነይሮም ማለት እዩ። ሕጂ ኣብ ብዙሓት ዩኒቨርሲታት ኢና፣ ፋሕ ኢልና ነይርና። እቲ ዩኒቨርሲታት ዋላ እቲ ብመንግስቲ ዝውነን እውን እንተኾነ፣ ኣውቶኖመስ እዩ ማለት እዩ። እቲ ኣብቲ ምሕደራ፣ መንግስቲ ኢንተርፈር ኣይገብርን። ይምውሎ ደኣ እምበር ንምሕደሩ ዝምልከት መንግስቲ ምንም ተራ የብሉን። እንደገና ከዓ ኣብቲ ኳሊቲ እንድሕር መፂና፣ ኦፍኮርስ ፅቡቅ እዩ፣ ቀረብ ስለ ዘለዎ። ከምቲ ዓንቶ ዶክተር መንግስቲ ዝብሎ ነበረ፣ እቲ ዝግብኦ ባጀት ስለ ዝስላዓሉ፣ እቲ ቀረባቱ ፅቡቅ እዩ። መምሃራን እውን ሎካል እንተለዎም ሎካል፣ ተዘይኮይኑ እውን ካብ ድላዮም ከፊሎም ስለ ደምፁ ብዘይ ቀልዓለም ፅቡቅ ቤት ትምህርታት እዩ። ብፍላይ ኣነ ዝነበርኩሉ ቤት ትምህርቲ ዩኒቨርሲቲ ኦፍ ኬፕ ታውን፣ ሓደ ካብቲ ፍሉጥ ዩኒቨርሲታት ናይ ደቡብ ኣፍሪካ እዩ። ሕጂ ኣብኡ ዝምሃሩ ነበሩ ተምሃሮ ካብ ኣስመራ ዩኒቨርሲቲ ከዓ ኩሉ ግዜ ንከምዚ ዓይነት ዕድላት ከዓ እቶም ዝበለፁ ዝበለፁ ተምሃሮ ስለ ዝለኣኹ፣ እሞ ከዓ ከምቲ ኩሉ ግዜ ንብሎ፣ ካብ ኣስመራ ዩኒቨርሲቲ ዝፈረየ ተምሃራይ ሲ ኣይኮነን ዊድን ኣፍሪካ ሲ ዋላ ኣብዚ ዌስተርን ዓለም መፂኡ ከማን ኩሉ እዩ ደመስክር ማለት እዩ። ሕጂ ንኸስሕቐካ ሓንቲ ንእሽተይ ክጠቅስ ሲ፣ ኣብ ሓደ እዋን እንታይ ብልዎም ንገለ ኣዕሩኽትና፣ ኣብ ገሊኡ ክላሳት ዋላ እቲ ፋይናል ከይወሰድካ ሲ በቲ ትኸዶ ዘለኻ፣ ሓደ ፈተና ገለ ዋላ ተሪፉ እኳ ከሎ፣ እቲ ግሬድካ እንድሕር ደኣ ናብ ኤ ምዃኑ ትፈልጠሉ ትኽእል ግዜታት ኣሎ። ሕጂ ከምኡ ኤ ስኮር ክገብሩ ምዃኖም ፈሊጦም እንዳሃለውስ፣ ኣበርቲዖም ከጽንዑ ክሰርሑ ምስ ረኣይዎም ሲ፣ ገለ ሰባት እንታይ ኢሎም ሓትዎም ማለት እዩ ነቶም ኤርትራውያን? እዋ፣ ኣብ ዓድኹም ሲ እንድሕር ተሪፍኩም ትርሸኑ ዲኹም ኢሎም ሓቲቶሞም። ሕጂ እቲ መልሲ ናይ እቲኦም ተምሃሮ ንዓና እንታይ ነይሩ? ምርሻን እኮ ብጥይት ጌርካ ምቕታል ጥራሕ ኣይኮነን። እንድሕር ደኣ ነቲ ናይ ህይወት ናጽነት እንድሕር ዘይወሃበካ ኮይኑ፣ እሞ ኸዓ ከምቲ ዓንተው ንጠቕሶ ነበርና፣ ተምሃራይ ኣትዩሲ፣ ኣክንዲ ብቕዓቱ፣ ክንድዚ ተምሃሮ ከልግሱ ኣለዎም ተባሂሉ። ሕጂ ዓንተው እቲ ናይ ባጀት ዶ ኸውን ዝበልካዮ፣ ኣነ ሕጂ ኣይሰማማዓሉን ኢኹም። ናይ ባጀት እንድሕር ኮይኑ፣ ከምቲ ዶክተር ተስፋማርያም እውን ዝጠቐሶ፣ ኣቐዲምካ ኢኻ ነቲ ቁጽሪ፣ ዘዋጽአካ ቁጽሪ ትወስድ ማለት እዩ። ግን ዘይተኣደነ ቁጽሪ ወሲድካ፣ ዘይተኣደነ እውን ኣይበሃልን እዩ። በቲ ቁጽሪ፣ በቲ ሬሽዮ ክትርኢ ከለኻ ኣዝዩ ውሑድ እዩ ዋላ እቲ ዝኣቱ። መሊስካ ንዕኡ ከተዳኽሞ ከለኻ ንሞራል ናይ ተምሃራይን ናይ ቤተሰብን ኢኻ ትትንክፍ ነው። ሕጂ እንታይ ክብል ደልየ፣ እቲ ብቕዓት ናይቲ ዩኒቨርሲታት ናይ ደቡብ ኣፍሪካ ጽቡቕ እዩ ነይሩ። ክቕጽል ናብቲ ዝተፈጥረ ጎንጽታት ግን፣ ኣብ 2002 ከይደ ኢለካ ኣነ መጀመርታ ኣብ ተዘይተጋግየ ኣብ ከባቢ ጉንበት 2002፣ እቲ ናይ ቦርደር ሩሊንግ ከዓ ተዋሂቡ ስለ ዝነበረ፣ ተበይኑ ስለ ዝነበረ፣ ኣነ ዝርከቦም፣ ኣነ ሓደ ካብቶም ኦርጋናይዘርስ ነይረ። ሕጂ፣ እንታይ ጌርና? ሰላማዊ ሰልፊ ጌርና። ንሕና ሕጂ በቲ ዝነበረና ርድኢት ማለት እዩ፣ እቲ ናይ ኢትዮጵያ መንግስቲ ነቲ ብይን ተቐቢልዎ፣ ካብቲ ሒዝዎ ዘሎ ቦታ ክወፅእ ኣለዎ ዝብል ፃውዒት ዘለዎ ሰላማዊ ሰልፊ ኦርጋናይዝ ጌርና ማለት እዩ። ሕጂ ክሳብ ሕጂ ዝዝክሮም ምሳይ ኣብቲ ከባቢ ዝነበሩ ዝያዳ ማለት እዩ፣ ኣስማት ክጠቅስ እኽእል እየ። በዓል ሳሙኤል ቢዘን፣ ከምኡ እውን ሰገድ ሓጎስ ዝርከብዎም፣ እቶም ተኣሲሮም ዘለዉ ጋዜጠኛታት የዕሩኽትና ተፈቲሖም፣ ክፍትሑ ኣለዎም ኢልካ ዘይትገብር ሰላማዊ ሰልፊ፣ this is wrong፣ ክብሉኒ። ሕጂ ኣብታ ሰዓት ዝነበርኳ በታ ዝነበረት ንርድኢት፣ እቶም እዮም ልክዕ ነይሮም፣ ኣነ ተጋግየ ነይረ ማለት እዩ። ብዝኾነ ግን ኣብታ እዋን እቲኣ ዝኣመንኩላ እየ ገይረ ማለት እዩ። እታ ሕጂ እንታይ ኢና ክንብል ክኢልና፣ እቲ ቦርደር ሩሊንግ ካብ ተዋህበ ንኽሕንጸጽሲ፣ ክልቲአን ሃገራት ክስሕባ ኣለወን። ኣብታ ሰዓት እቲኣ ኸዓ ናይ ኢትዮጵያ መንግስቲ ኢን ፕሪንሲፕል ተቐቢልናዮ ኣለና፣ ግን ክንዛተ ኣለና ቅድም ኢሎም ካብቲ ሒዞሞ ዝነበሩ ቦታ ኣይወፁን ነይሮም። ሕጂ ኣብዚኣ ነግረ መገደይ እየ ኣነ ኮንፈስ ዝገብር ዘለኹ። ኣብቲ ሰዓት እቲ ቅድመና ሪኦሞ ነቲ ጸገም፣ እዚ ከነቐድም ኣለና። ሓቆም እዮም ከዓ እቲ ናይ ሂማን ራይት፣ እቲ መሰል ናይ ደቂ ሰባት ቅድም ኢኻ ክትጣበቕ ዝግባእካ። እሞኒ፣ ነግረ መገደይ ክረዲት ክህቦም ደልየ እየ። ብድሕሪ ግን ኣብ ክልቲኡ ብሓንሳእ ክትጣበቐሉ ትኽእል እንዲኻ ተወልደ። ያ። ጌጋ ኣይኮንካን ጌርካ። ክልቲኡ ብሓንሳእ ክትጣበቐሉ ትኽእል። ኩሉ ሰብ ኣብ ሓደ ጥራይ ኣቓልቦ ክገብር ኣይክእልን እዩ። ንኤርትራውያን ድሕሪት ትርፈና ዘሎ ከዓ ሓንቲ ነገር ምስ ነኸስና ናብኣ ጥራይ ስለ ቁሊሕ ንብል እዩ። ፋሕ ኢልና በብንፈልጦ መገዲ ክንጽዕርን ክንሰርሕን ከም ዘለና ኣይርድኣናን እዩ። እዚ ስለ ዝኾነ እዩ ደኣ እምበር ንስኻ ብዛዕባ ናይ ቦርደር ናይ ዶብ ክትዛረብ ከለኻ እሳቶም ከዓ ብዛዕባ ናይ ካልእ ክዛረቡ ነቲ መንግስቲ ዓብዪ ፕሬዠር ኢኻ ትገብር ዘለኻ እምበር ሰላም ትህቦ የለኻን። ቀጽል ደሓን። ዘእልካ እዚኣ ኣብ ሓምለ the same year ማለት እዩ፣ 2002 ግን ኢሳያስ ንናይ ሕብረት ኣፍሪካ ኣኼባ ኢሉ ንደቡብ ኣፍሪካ ምስ መጸ፣ ሃንደበት እዩ ክበና ምዃኑ ተሓቢሩ። ኣብ ደንቨር ማለት፣ ኣብ፣ ይቕሬታ፣ ኣብ ደርበን ዝበሃል ቦታ ኣጋጣሚ ከማን ንሕና ንኮንፈረንስ ኢልና ፖርት ኤሊዛቤት ዝበሃል ቦታ ነይረ ምስ ገለ ናይ ኬሚስትሪ ተምሃሮ ካብቲ ዩኒቨርሲቲ ብሓንሳብ ዝነበርና። ካብኡ ኮይና ምስ ሰማዕና ኢና ብመኪና ናይ ኣዕሩኽትና ጌርና ንቐጽል ማለት እዩ ናብቲ ኮንፈረንስ፣ ናብቲ ኣኼባ። ኣብቲ ኣኼባ ሕጂ ከም ትፈልጦ ኩሉ ዘረብኡ ብድዐ እዩ። ዘለዎ ኣፕዴት ምስ ወደአ፣ ሕቶን ርእይቶን ዕድል ምስ ተዋህበ፣ ሰለስተ ዓበይቲ ሕቶታት እዩ ዝሕተት ሽዑ። እታ ቀንዲ ሕቶ ሕጂ ብህይወት የለን ዓርክና ሑሴን ብትብዓት ኣብ ኤርትራሲ ሰባት ተኣሲሮም ገበኖም ኣይሕበሮምን፣ ኣብ ፍርዲ ኣይቀርቡን፣ ንምንታይ ከምዚ ይኸውን? መን ኣሎ ከምኡ ዝኾን? እንታይ ትፈልጥ? ኢልዎ ማለት። ኣቦይ ከማንሲ ዋላ ሓንቲ ገበን ዘይብሉ ተኣሲሩ ኣበይ ከም ዘሎ እውን ኣይንፈልጥን ኢና ኢሉ። መን ሽሙ ኣቦኻ ምስ በሎ፣ ሕጂ ርአ ኣብቲ ብድዐ መልሲ ኣቦኻ መን ሽሙ ምስ በሎ፣ እንተዘይተጋግየ ኣቦኡ ዶክተር መሓመድ እዩ ሽሙ። ነዚኣ ናይ ሞስሊም ሽም ምስ ሰምዐ ጥራሕ እንታይ ኢሉ ይምልሰሉ ሽዑ ኢሳያስ? ኣቦኻ ናይ ኣልቃዒዳ መጋበርያ እንድሕር ኮይኑ ዝኸፈድዎ። ከም ትፈልጦ ከማንሲ ናይ ኣሜሪካ ኣብ መሬት ኪባ ጓንታናሞ በይ ዝበሃል ቴሮሪስት ዝእሰሩሉ ብዘይ ፍርዲ ኣሎ። ንዓና ኸኣ ከምኡ ኣለና፣ ኣብ ፍርዲ ዘይነቕርበሉ። ሕጂ ረዮ እንታይ እዩ ገበኑ ኣይፈልጦ እዩ ነቲ ሰብ እምበኣር። ምናልባሽ እታ ሽም ናይ ሞስሊም ሽም ምስ ሰምዐ ጥራሕ ከምኡ ምባሉ ንባዕሉ ዙስ ብጣዕሚ እዩ ኣሰንቢዱና። ስዒቡ ካልኣይ ተምሃራይ ብዛዕባ እምነት እውን ሓቲትዎ። ሰባት ንምንታይ ብእምነቶም ድሌቶም ክኣምኑ ናጽነት ዘይወሃቦም? ኣነሲ ንእምነተይ ይስየፍ እየ እሞ ናይ ክርስትና ከምኡ ናይ ምስልምና እምነት ተኸቲልኩም ተባሂሎም ዝተኣሰሩ ሰባት ኣለዉ ኢሉ ይሓቶ። እሱ እውን ንዑ እውን ከምኡ ብብድዐ ምልሰሉ። ሳልሰይቲ ሕቶ ብዛዕባ ሞቲቭ፣ ሰብሲ ንኽምለጥ ዘተባብዕ ክፍሊት ይኹን ናይ ስራሕ ምደባታት የለን ኣብ ዓድና እሞ እዚስ እንታይ ኣሎ ዝተሓሰበ ምስ በሎ ኸዓ፣ ሕጂ እዚኣ እታ ቀንዲ ነቲ ተምሃራይ መረጋገጺ ክሰጎና ኢሉ ከም ዝመጸ መረጋገጺ ዝኾነት መልሲ ናይ ኢሳያስ እንታይ ነይሩ ሽዑ? ሕጂ ኣብዚ ዓለም ብግሎባላይዜሽን ቁሸት ኮይናትሉ ዘላ ሲ ተደሊና ካብ ባንግላዴሽ፣ ተደሊና ካብ ካምቦድያ፣ ተደሊና ካብ ህንዲ መማህራን ከነምጽእ ንኽእል ኢና እኮ ብሕሱር ገንዘብ። ንስኹም እውን ትደሊኹም ክትፍትኑ ትኽእሉ ኢኹም፣ በዚ ጌርኩም ክትሰርሑ ትኽእሉ ኢኹም። ዘገድሰና ኣይኮነን ዝብል ኣረኣእያ። ሰለስቲኤን ሕቶ ብብድዐ መሊስወን። ኣብዚ ሽዑ ነቲ ተምሃራይ ብንጹር ከም ዘይድለ ኣብቲ ዓዲ ተመሊሱ በቲ ስርዓት ሰላም ክረክብ ከም ዘይክእል፣ ብናጽነት ክሰርሕ ከም ዘይክእል 100% ኣረጋጊጹሉ ማለት እዩ። ኦኬ፣ ኣብዚኣ ጠጠው ከብለካ ሞጎስ ክምልኣላ መታን ግዜ ከነሕጽር። ኦኬ። ሞጎስ? ኦኬ፣ ታንክ ዩ፣ ታንክ ዩ ናዝ፣ ተወልደ ጽቡቅ እየ ክገጻ ግና ደድ ጎደሎ ከይደግም ምእንታን፣ እንታይ ኣብታ ኳሊቲ ዝበልካያ፣ ባዕሉ ሕጂ ኢሳያስ ሻዓ ድመጻላ እንታይ ኢሉ፣ ካብቶም ተምሃሮ 600 ዝጠቐስካዮም፣ ብፍላይ እቶም ድሒርና ዝመጻና 400፣ 75% ንኸውን ናይቶም 75% ኣብ ዝለዓለ ልዕሊ 75 ኣምጺና ዲስቲንክሽን ዝነበረ ተምሃራይ ነይሩ። ብኣኣ ሓበን ከም ዝሰምዖ ባዕሉ ኢሳያስ ሻዓ መስኪሩ እዩ። እታ ካልእ ምናልባት ሕጂ ብድሕሪ እታ ንሑሴን ዝሰዓበ እንታይ እዩ? ካብኣ እንዳ ከይተመለሰ ከሎ ካብ ደርባን ንኬፕ ታውን ካብ እቲ ቤት ትምህርቲ ስጎጎ ተባሂሉ ብትእዛዝ ተሰጒጉ እዩ። ሕጂ እንዳ ክሽቅጥ ኢሉ መኪና ንእሽተይ ገዚኡ። መን እዩ ዝስጎግ? ሓደጋ መኪና እዩ ተፈሊና። ሑሴን፣ ሑሴን፣ እ? መን እዩ ዝስጎግ? እሱ እዚ ተምሃራይ እዚ ሑሴን ዝጠቕሶ ጸንሐ ተወልደ። እወ፣ ኣረ። ካብኡ ምስ ተመለስና ኣቡኡ ከም ነቡኡ ስለ ዝተጣበቐ፣ ኣይተደለየን ከም ዝኾነ ፈሊጡ፣ ካብ ቤት ትምህርቲ ጠጠው ክብል፣ እቲ ናቱ ዝኾነ ፖኬት ማኒ ዝወሃቦ፣ ዝኾነ ኣኮሞዴሽን ዝኽፈለሉ፣ ጠጠው ጠጠው ኢሉ በቲ ዩኒቨርሲቲ ኸዓ፣ ካብቲ ዩኒቨርሲቲ ወፂኡ፣ ህይወቱ ክመርሕ፣ ሽዑ ክሽቅጥ ክፍትን ከሎ፣ ንዓመቱ ብሓደጋ ማኪና ካባና ሓሊፉ ማለት እዩ። ኣብ ሳውዝ ኣፍሪካ። እዚ መንእሰይ እዚ፣ እወ፣ እዚ ኣብ ሳውዝ ኣፍሪካ፣ እዚ መንእሰይ እዚ ደሃይ ኣቦኡን ሓዉን እዩ ከማን ከይፈለጠ ብዛዕባ ሓዉን ኣቦኡን ስለ ዝተሓተተ እዩ እዚ ግፍዒ ወሪድዎ። ምስኡ ኩላትና ታሽዓት ተሰሊፍና ነርና እንተንኸውን would have been ካልእ ነገር ምኾነ ማለት እዩ። እታ ኳሊቲ ንኣብነት ሓንቲ ከይጠቐስኳ ከይሓልፍ፣ ንኣብነት ኣብቲ ኣነ ዝነበርኳ ዩኒቨርሲቲ፣ ኣብዚ ሕጂ ኣብ ኣሜሪካ ኣሎ ቢንያም ዮሃንስ፣ ፊዚክስ ተምሃራይ። ኣብ ፊዚክስ ዝኣቱ ተምሃራይ ኣብ ደቡብ ኣፍሪቃ ጻዕዳ ጥራይ እዩ ነይሩ። ንበይኑ ጸሊም ዝኣተወ ፊዚክስ ተምሃራይ ኮይኑ ቢንያም ዲስቲንክሽን ከዓ እቲ ነጥብታት እናምጽኦ ከሎ ሲ ምእማን ስኢኖምሉ ሲ ክልተ ሰለስተ ግዜ እዮም ኤግዛም ደጊሞሞ። ግን ኣመስኪሩ ሽዑ በቃ፣ ማለት በቃ ንፉዓት እዮም ኢሎም ኤርትራ ኣመስኪሮምና። ካብዚኣ ሕጂ ተወልደ ምስ ከደ እታ ጎንፂ ክቕፅላ፣ ተመለሱ ዝብል ትእዛዝ ተዋሂቡ ብመንግስቲ ኤርትራ ብዩኒቨርሲቲ ኦፍ ኣስመራ ማለት እዩ። እወ። እታ ዓመት ገና ከላትና መብዛሕትና ተመለሱ ንኤርትራ፣ ኣብ ኤርትራ ኮንኩም እቲ ኮርስ ወርክ ወዲእኹም ኢኹም፣ እቲ ሪሰርች ግን ኣብ ኤርትራ ኮንኩም ትቕፅልዎ። ንሕና ከዓ ኩላትና ኣይንምለስን ኢና፣ ኣሳልጦ የብሉን፣ ኢንተርነት የለን፣ ከመይ ኢልና ክንውድእ ክንክእል ኣለና ኢልና። ሕጂ እቲ ውዕል ከዓ እንታይ ነይሩ? ሓደ ንሕና ኣብ ኣስመራ ወዲእና መንግስቲ ኤርትራ ከዓ ዘለና ዕዳ ክኸፍል ናብ ዩኒቨርሲቲ፣ እቲ ናትና መመረቕታ ከዓ ኣብ ኣስመራ ዩኒቨርሲቲ ክኸውን እዩ። ሕጂ ናይቶም ቀዳሞት ቅድሜና ዘለዉ እቲ ናቶም ሰርቲፊኬት ንኤርትራ ተሰዲዱ እዩ። ሽዑ እንታይ ቀፂሉ? ናብ ብምሉአን ኤምባሲታት ሽምና፣ ሽም ኣቦና ዘለዎ ፓስፖርት ናምበርና ንኩለን ተዋሂቡ ማለት እዩ። እዚኦም መገሻ ኢሎም ምስ ዝሓቱ ከይትህብዎም፣ ኣንለስ ናይ መንግስቲ፣ ናይ ኤምባሲ ኦፍ ሳውዝ ኣፍሪካ ናይ መንግስቲ ኤርትራ ከይተዋህበኩም ደገፍ ከይትሰድዎም ዝብል ትእዛዝ ተዋሂቡ። ነዛ ትእዛዝ እዚኣ፣ ኣብ ዝኾነ በቃ መንቀሳቐሲ የለን ማለት እዩ። ሽዑ እንታይ ይኸውን? ቀፂሉ ተምሃሮ፣ ሰለስተ ተምሃሮ ንካናዳ ናብዚ ክመፁ ባዕሎም ሰኒዖም ሰለስተ ተምሃሮ፣ ሳሙኤል፣ ኣማኑኤል፣ ጸጋይ ዝበሃሉ ሰለስተ እዮም። መማህርትና እዮም፣ ካብታ ኣነ ዝነበርኩዋ ዩኒቨርሲቲ እዮም። ነታ ደብዳቤ ናይ መንግስቲ ኤርትራ ሰኒዖም ንካናዳ ንኣኼባ ናይ ኮንፈረንስ ክመፁ፣ ስለዚ ዕድል ረኺቦም። ተወዲኡሎም ቪዛ ክወሃቡ እናተባሃሉ ከለዉ፣ እታ ጸሓፊት ግን ናብ መንግስቲ ኤርትራ ደዊላ ናብ ኤምባሲ ኦፍ ኤርትራ ናብ ወዲ ገራቱ ምስ ተደወለ፣ ከምዚ ኢሎም ደብዳቤ ናትካ ሒዞም መጺኦም፣ ኸዓ ቪዛ ንቦም ኣለና ተባሂሉ። እቶም ተምሃሮ ኸዓ ሽዑ፣ ዋ፣ እሱ ኸዓ እንታይ ኢሎም ትእዛዝ ሂብዋ፣ እምበኣር ከይትብዮም፣ መዓስ እዮም ክመፁ? ንግሆ ሰዓት 9 ሶኒ። እምበኣር ኣነ ክመፅእ ኢሉ ፖሊስ ጉቦ ሂቦም ፖሊስ ሒዙ መፂኡ ናብቲ ኤምባሲ ናይ ካናዳ ማለት እዩ። ካብኣ ሽዑ ተቐቢሎም ንትኽ ኢሎም ንቤት ማእሰርቲ፣ ካብ ቤት ማእሰርቲ ንኤርትራ ዲፖርት ክኾኑ እዮም። ድሕሪት እቲ ተኣሲሮምሉ ዘለዉ ድማ ኣብ ፎርማል ቤት ማእሰርቲ ኣይኮነን። ብውልቆም ድዮም ገለ ንፈልጦ ነገር የለን ኮታ። ድሕሪ ተደዊሉ፣ ናብቶም ኣዕሩኽትና ናብ በዓል ሳሙኤል ቪዘን ዝጠቐሶም ተደዊሉ፣ በዓል ዳንኤል ዘነ ዘለዎ ናብቶም ሎው ዝመሃሩ ከምዚ ኢሎም ዝሰጉና ኣለዉ፣ እንታይ ክግበር ይከኣል? ሽዑ ተቐላጢፍካ ናብ ሁማን ራይት ኣፒል ተገይሩ፣ ሁማን ራይት ከዓ ኖ፣ ምንታይ እሞ እንታይ እቲ ጃስቲስ እንታይ መረጋገፂ ኣለኩም ተባሂሉ፣ መረጋገፂ ክርከብ ስለ ዝነበሮም ንዖም እንታይ ተማዒዶም ብዝተኻእለ መጠን ወይ ገለ ግበሩ ምስ ተባሃሉ፣ ልክዕ ቦርዲንግ ፓስ ሓሊፎም ናብ ኤር ክሓልፉ ክድይቡ ከለዉ፣ ሓዲኦም ክዳኑ ውፂኡ ኢሉ። ወይ ምስ በለ፣ ኣብ ክሳዱ ማጅራት ወቂዖሞ፣ ክሳዱ እውን ተሃስዩ ነይሩ ሳሙኤል። ሳሙኤል ዓንደ፣ ፌንት ኮይኑ ነይሩ። ድሕሪኡ እሱ ሆስፒታል ክኸይድ ነይርዎ። ሽዑ እቲ ጸጥታ ናይ ኤርፖርት መጺኡ። ጸጥታ ምስ መጸ ኸዓ እቲ ዝኾነ ነገር፣ ንዕኡ፣ ተነጊርዎ። ከምዝን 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 ሰጉና ኣለዉ ኢሎም። ዋ፣ እዚ እሞ መንግስቲ ኤርትራ ከመሓድር ኣይክእልን እዩ። ከመይ ኢሉ ክኸውን ተባሂሉ። ብድሕሪኡ፣ ናብቶም ሁማን ራይት መጺኡ። እቶም ሁማን ራይት ድማ ከም ኬዝ ክኽፈት ተገይሩ ማለት እዩ። ድሕሪኡ ሰላማዊ ሰልፊ ኦፊሻሊ ኣብ ኖቨምበር 2003 እቲ MDHR ዝበሃል ማሕበር ናይ ተምሃሮ ስደተኛ ዝነበርዎ ተመስሪቱ ማለት እዩ። ኦኬ፣ ስለዚ እታ ዲፖርቴ ብዙሕ ነገር እዩ። ካልእ ኣርእስቲ ናብ ካልእ ከይወስደና፣ ያ፣ እታ ግዜ ክንመጾ እዚ ኣብዚ በጺሕና ማለት እዩ። እታ ዲፖርቴሽን ሽዑ ጠጠው ኢላ ማለት እዩ። እዋ፣ እታ ዲፖርቴሽን ጠጠው ኢላ ኣይከዱን። እቲ ዝተወግአ ሰብ ከ ከመይ ኮይኑ? ክሳዱ ተወጊኡ ዝበልካ? ደሓር ኣብ እቲ ብክሳዱ ብማጅራት ዝተሃረመ ክሳዱ ነዊሕ ግዜ፣ ከምዚ ደገፍ ተገይሩሉ ብክሳዱ ስጋዕ ሓዊ ነዊሕ ግዜ ወሲዱሉ ሓውዩ። ኣንፎርቹኔት ብድሕሪኡ ከዓ ንሕና እቲ ተምሃራይ ንመንግስቲ ኤርትራ ንኤምባሲ ከፊቱ ከሲስዎ ኣሎ። ኢሚኒቲ ስለ ዘለዎ ኤምባሲ ክፍተት ስለ ዘይክእል ግን ጠጠው ኢሉ። ኦኬ። ድሕሪ ተገምጢሉ መንግስቲ ኤርትራ፣ ኣሚን፣ ኤምባሲ ከሲስዎ ማለት ብፎርጅ። እቶም ተምሃሮ ግን ሴፍ ስለ ዘይተሰምዖም ሰለስቲኦም ንኢትዮጵያ ከይዶም። እዚኣ ትመስል እታ ታሪክ፣ ኦኬ። እታ ከመይ ኢላ ጀሚራ ትብል እታ ስለዚ ናይ ሎሚ ዘረባና ኣብዚ ናይ ሳውዝ ኣፍሪካ ኣብዛ ጎንፂ እዚኣ ጠጠው ክንብል ኢና። እቲ ግዜ እንዳኣኸለ ስለ ዝኸይድ ዘሎ። ክቡራን ሰማዕትና፣ ኣብ ሕጂ እውን ደጊመ ክነግሮ፣ እዚ ዝሓለፈ ታሪክ ምንጻፍ ንናይ መጻኢ፣ ንመጻኢ ከዓ ካልኣይ ግዜ ንኸይድገም፣ ገሊኦም ተምሃሮት፣ ገሊኦም መምሃራን ኮይኖም ነቲ ኩሉ ዝተገብረ ግፍዒ፣ እቲ ቅጥፈት ናይቲ መንግስቲ እውን ይገልጹልና ኣለዉ። መጻኢት ኤሪትራ ኣብ ትሕቲ ጽላል ይኣክል ትኸውን ከ? ካብዚ እንታይ ክትመሃር ዝኽእል ወይ ግደ ናህና እንታይ ክኸውን እዩ ዝኽእል? ክሳብታ ኣብይ ምስ ናይ ሃገርና ጉዳይ ናይ መንገዲ ባቡር ካብ ኤርትራ ባጽዕ ጀሚሩ ንዓሰብ ንኢትዮጵያ ዝኣቱ ወኪል ናህና ኮይኑ ዝፈረመሉ፣ ክሳብ እዚ ሕጂ ኣነ ንኤርትራ ወኪለ ኢሉ ዝተዛረበሉ፣ ከምኡ እውን ዘን ደንበ ተቃወምቲ ዘለዋ ደብዳቤ ንኣብይ ዝጽሕፋ ዘለዋ፣ ነዚ ኩሉ እዚ ዘንዚና ስለ ነዛረበሉ፣ ስለምንታይ ቀልጢፍኩም ኣብ ዘለዉ ኩነታት ይኣክል ዘይተኣትዉ ክትብል ምንጻፍ ኢና ንግበር ዘለና። ምእንቲ እዚ ዋላ ናይ ሰማዕቲ ዕድል እውን ሕጂ ኣይክንህብን ኢና፣ እቲ ግዜ ኣኺሉ ስለ ዘሎ። ናብ ዶክተር መንግስተኣብ፣ ኣብቲ ግዜ እቲ እዚ ኩሉ እዚ ክግበር ከሎ ኣብ ሳውዝ ኣፍሪቃ ኔርካ ዶ ሽዑ? ኣብ ደቡብ ኣፍሪቃ፣ ኣይ ሽዑ ኣብቲ ስኩል ኦፍ ቢዝነስ ኤንድ ኢኮኖሚክስ ዩኒቨርሲቲ ኦፍ ዊትዋተርስራንድ እንድየ ነይረ። ሽዑ ተቐቢልና። ድምፅኻ ቁሩብ፣ ድምፅኻ ቁሩብ ተይ። ኦኬ፣ ሕጂ ኸ? ቀጽል እስከ ክንሪኦ ኢና። ስማዕ ኣለኹ? ሕጂ ስማዕ ኣለኻ። ኦኬ። ኣነ መጀመርያ እቲ ኣፕሊኬሽን ብ2001 ሽዑ እየ ነይረ። ሽዑ ኣነ ኣብ ዊትዋተርስራንድ ይፈልጥዎ እዮም ተወልደን ዶክተር ሞጎስን። ኣብኡ ኣነ 15 ተምሃሮ ናይ ኤርትራውያን ተቐቢለ፣ ንዓይ ኤርትራዊ ስለ ዝኾንኩ፣ ስለ ዝፈልጡ ቼርማን ገይሮምኒ ናይቶም ፕሮሰሲንግ ማለት እዩ። ኤግዛም ሂብናዮም፣ ገለ ሂብናዮም፣ ኩሉ ነገር ወዲእና። ኢንፋክት ኣነ ከማን ከፋፊለዮ፣ ሓሙሽተ ሰብ እውን ንኣስመራ ዩኒቨርሲቲ ክንከይድ ተሓሲብና፣ ኣነ ተሪፈ ኣይከድኩን። እቶም ኣርባዕተ ከይዶም ገምጊሞሞ ነቲ ዩኒቨርሲቲ ማለት እዩ። ዳሕራይ ተቐቢልናዮም። ኣብዚኣ ጠጠው ኣቢለ ንካናዳ ከይደ። ንእሽተይ ኦኬ። ክውስኸሉ፣ እቲ ኣብ ደቡብ ኣፍሪቃ ዘለዋ ዩኒቨርሲታት፣ ባይ ዘ ወይ፣ ኣነ ብጣዕሚ እየ ዝንእደን። ብፍላይ ኩለን፣ ዳርጋ ኩለን ክንብለን ንኽእል ኢና፣ ግን ዩኒቨርሲቲ ኦፍ ኬፕ ታውን ሕጂ መበል 112 እዩ ካብ 30,000 ዩኒቨርሲታት ራንክ። ዊትዋተርስራንድ ኣነ ዝነበርኩሉ እውን 154 ገለ እዩ፣ ካልኣይ እዩ ካብ ደቡብ ኣፍሪቃ። ኦረንጅ ፍሪ ስቴት፣ ዩኒቨርሲቲ ኦፍ ፕሪቶርያ ወዘተ፣ ካብ ብቕዓት ንላዕሊ ዘለወን ዩኒቨርሲታት እየን። ካብኡ ዝወድኡ እውን እዞም ሕጂ ምስ ብጾተይ እዞም ዘለዉ ሓዊስካ ኩሎም ብጣዕሚ ብጣዕሚ ብቑዓት እዮም። ብቑዕ ዩኒቨርሲታት እየን ዘለዋ ስለ ዝፈልጦ ኣነ ማለት እዩ። እዚኣ እየ ነይረ ኣየርከብኩሎምን፣ ግን ተኻቲለ እየ እቲ ናታቶም ምርጫን ገለ መለን ኣብኡ ኦኬ። ቼር እየ ነይረ እቲ ናትና ፓርቲ። እምበኣር ሕጂ ናይ 3 4 ደቂቕ ዕድል ክበካ እየ፣ መታን ድሕሪ ኣጠቓሊልና ናብ ካልእ ክንሓልፍ ንዝመጽእ ግዜ። ኣብ ጽሑፍካ ዶክተር መንግስተኣብ ከም ዝገለጽካዮ ናይ ኤርትራ ወይ ንዝኾነ ትኹን ሃገር ሃብቲ ህዝባ እዩ ትብል። ከምኡ እውን ሃገር እንተ ደኣ ንላዕሊ ክትስጉም ኮይና ቁጠባ ብመዳይ ብሕልፊ ብሕልፊ ስሞል ቢዝነስስ ነጻን ትራንስፓረንትን ብዘይ ፍርሕን ራዕድን ምስ ዝሰርሑ እዮም ንላዕሊ ሃገር ትስጉም ትብል። እዚ ትብሎ ዘለኻ 100 ካብ 100 ሓቂ እኳ እንተኾነ፣ ነዚ ነገራት ኣብ ላዕሊ ጠቐስካዮ ኣብ ኤርትራ ኣብ ግብሪ ከውዕል ዝኽእል ስርዓት ዘሎ ዶ ይመስለካ? እንተዘየሎ ኣማራጺ እንታይ እዩ? ሓደ፣ ኣብ ኤሪትራ ነዚ ኩሉ ኣብ ግብሪ ከውዕል ምምሕዳር ኣይኮነን ዘድሊ። ኣብ ኤሪትራ ነዚ ኩሉ ኣብ ግብሪ ከውዕል ህዝቢ እዩ ዘድሊ። ህዝቢ ዝሰልጠነ፣ ዝተባላሓተ፣ ሃገራዊ፣ ዘበርክት፣ ዝሰርሕ ህዝቢ እዩ ዘድሊ። እቲ ጸገም፣ ዓብ ጸገም ኮይኑ ዘሎ ሕጂ፣ እቲ ህዝብና ዳርጋ 50 ካብ 100 ዝገማገም ካብ ዶብ ወጻኢ እዩ ዘሎ፣ ካብ ዶብ ኤርትራ ወጻኢ እዩ ዘሎ። ስለዚ ህዝቢ እንተዘይብሉ ሓደ ሃገር ሃጓፍ ኣለዎ ማለት እዩ። እዚ ሃጓፍ ከ ካብ ዘምጽእ መጺኡ ይምላእ ማለት እዩ። እቲ ዘሕዝን ንሱ እዩ። ስለዚ ነዚ ከተግብር፣ ነቲ ህዝቢ ክዕቅብ፣ ዕድላት ክህብ፣ ከምዚ ሕጂ ዓንተወይ ጠቒስናዮ ዝነበርና፣ ካብ እንካ ሰርቲፊኬት ኪድ ኢልካ ምኽኣል፣ ኣብ ዓዲ ሃዋህው ፈጢርካ፣ ወዲ ሰብ እዩ ተኣምር ዝሰርሕ፣ ወዲ ሰብ እዩ ስራሕ ዝፈጥር፣ ወዲ ሰብ እዩ ቁጠባ ዝፈጥር ወዘተ። ስለዚ ንዕኡ ክገብር ዝኽእል ስርዓት የብልናን። ፔሪየድ። ዋላ ሓደ። Exactly. ስቕ ኢልካ ንነብስና ኣይንጠብር። ዋላ ሓደ እቶም ሕጂ ከምዚ ከምዚ ዝብሉ ዘለዉ፣ ንሕና ብዙሕ ሃገራት ዝረኣና፣ ብዙሕ ዝሰራሕና ሰባት ክንሪኦ ከለና፣ በቲ ኩሉ መለክዕታት ዘሎ መለክዕታት ማለት በቲ ስነ ፍልጠታውን ቁጠባውን መለክዕታት ክንሪኦ ከለና፣ ኤሪትራ ኣዝያ፣ ኣዝያ፣ ኣዝያ ኣብ ሽግር ዘላ ዓዲ እያ። እቲ ዘፍርሓካ እውን ንሱ እዩ። ሰርቫይቫል ክህሉ ድዩ? ጽባሕ ንግሆ፣ እንታይ ዝብል ኣሎ፣ ኩሉ ግዜ ኣነ ዝጠቕሶ ነገር ኣሎ። ተፈጥሮስ ሃጓፍ ትጸልእ ዝበሃል ኣሎ። Nature dislikes vacuum። እንታይ ማለት እዩ? እንተ ደኣ ሃጓፍ ተፈጢሩ፣ ካብ ዝመጸ መጺኡ ክመልኦ እዩ ነቲ ሃጓፍ። ይመልኦ ከኣ ኣሎ ኸውን። ሕጂ ኣነ ኣብዚ ኣለኹ ኣይፈልጥን እየ፣ እንታይ ይግበር ኣሎ ኣብ ኤሪትራ? መን ኣሎ ኣብኡ ዝነብር? ዝፈልጦ የብለይን። ስለዚ እቲ ዘሕዝን ኣነ ዘተሓሳስበኒ እቲ ወዲ ሃገር እዩ። ስለዚ ህዝቢ ክህሉ ኣለዎ፣ ቁጽሪ ሓደ። ቁጽሪ ክልተ፣ ትምህርቲ ኣብ ኩሉ ክዝርጋሕ ኣለዎ። ትምህርቲ ኣብ ላዕለዋይ ቤት ትምህርቲ ጥራይ ዘይኮነ፣ ካብቲ ቀዳማይ ወይ ቅድሚ ቀዳማይ ደረጃ ጀሚሩ ዘሎ ብዝተኻኣለ መጠን ብስነ ፍልጠታዊ መንገዲ፣ ብግብራዊ መንገዲ፣ ብመሃዝነታዊ መንገዲ ክምዕብል ክኽእል ኣለዎ። ገንዘብ ጥራይ ኣይኮነን ዘድሊ። ከምዚ ሕጂ ክልቲኦም ዝበልዎ ፖሊሲ የድሊ። ንጹር ዝኾነ ሓፋሽ ዝሳተፎ፣ ዓቕሚ ሓፋሽ ዝምዝምዝ በቲ ዴሞክራሲያዊ መንገዲ ክህሉ ኣለዎ። ክልተ። ኦኬ፣ ግን ሕቶይ ዶክተር መንግስተኣብ፣ እዚ ትብሎ ኩሉ ዘለኻ ኣብቲ ኤርትራ ስርዓት ዘየለን እንድሕር ኢልና ኣማራጺ እንታይ እዩ? ኣማራጺ፣ እዚ ዘሎ ስርዓት፣ ከም ዘየሎ ገሚትናያ እንዲና፣ ንስርዓት ሕጂ ነልዕሎ ኢና። የለን ኣብ ኤርትራ ስርዓት። ኣማራጺ እንታይ እዩ ሕጂ? ወይ ኣማራጺ እሞ ዲሞክራሲያዊ ዝኾነ መንግስቲ፣ ናይ ህዝቢ መንግስቲ፣ ንህዝቢ ዲሞክራሲ ዝህብ መንግስቲ ክምስረት ኣለዎ። ብቑዕ መንግስቲ ክህሉ ኣለዎ ኣብ ኤሪትራ። ኤሪትራ እንተ ደኣ ካብዚ ወዲቓቶ ዘላ ተሲኣ ክትከይድ ኮይና፣ ብቕዓት ኣብ ህዝቡ ዝተኣማመን፣ ኣብቲ ግራስሩትስ ሓይልን ጸጋን ተኽእሎን ሂቡ ክነጥፍ ዝኽእል፣ ልዕለ ቅርጽን ትሕተ ቅርጽን ኣዋዲዱ ዝሰርሕ፣ ክፉት ዝኾነ ናይ ህዝቢ ርእይቶ ዝቕበል፣ ብኹሉ መልክዓቱ እቲ ትካላዊ ኣሰራርሕኡ ኣብቲ ዝግባእ ዘሰልጥን፣ ገንዘብ ጥራይ ኣይኮነን፣ ኩሉ ዝተሳተፎ ብቕዓት ዘለዎ ህዝቢ ኣለና። ንዕኡ ገይሩ ዘካይድ ሓድሽ መንግስቲ ወይ ሓዳሽ ኤሪትራ ክትምስረት ኣለዋ። ፔሪየድ። ኦኬ፣ ተወልደ ኤንድ ሞጎስ፣ ብዛዕባ እዚኣ ርእይቶኹም እንታይ እዩ? እቲ ፍሉጥ እዩ፣ ህዝቢ ኤርትራ ድሓር ክነምጽኦ ኢና፣ ምሁርን ዘይምሁርን ብሓንሳእ ሓቢሩ እቲ ስርዓት ኣሎ ዝበሃል ተደኣ ሃልዩ ናይ ኤርትራ ስለ ዝመረሮ ይኣክል እንዳበለ ጭራሕ ኣሎ። ናይ ይኣክል ጉዳያት ጸኒሕና ክንዛረበሉ ኢና። ሕጂ ግን ገለ ገለ ሰባት ክንዛረብ ከለና ኣብ ኤርትራ ዘሎ ስርዓት ንብል ናይ ግድን እዩ። ግን ብስርሑን ብግብሩን ክንሪኦ ከለና ኸኣ ዳርጋ ከምዘየሎ እዩ ዘመስክር። ሕጂ ከምዚ ኩነታት እዚ እንከሎ እንታይ ኣማራጺ ኣለና? እንድሕር እቲ ስርዓት የለን ኢልና ንኣምን ከሎ ኮይና፣ ህዝቢ ክንብል ከለና ዳርጋ መብዛሕትኡ ህዝቢ ዝወፀ መስለኒ፣ ከም ዝገላልጻ ናይ ዶክተር መንግስተኣብ፣ እቲ ተሪፉ ዘሎ ናብ ኤርትራ ከዓ ክሳብ ክንደይ ዓቕምን ክሳብ ክንደይ ኣፍን ከም ዘለዎ ንፈልጦ ጉዳይ የብልናን። ግን ሓደ ሓደ ሕጂ ብጭቕ እንዳበለ ዝመጽእ ኣሎ። ምናልባት ትማሊ ዝመጸ ወረ ኣይሰማዕኩሞ እንትኾኑ እምበር፣ ናይ እሱራት ምፍታሕ ዝተገብረ ፈተነ፣ ኣብ ትሕቲ መሬት ተቐቢሮም ነበሩ፣ ብዕጡቓት ብረት ዝሓዘሉ ደቂ ኩናማ ብዙሓት ካብ ትሕቲ መሬት ከም ዘውፅኡ ዝብል ሓንቲ ክሊፕስ ቪድዮ ወፂኣ ነይራ። ግን ቨሪፋይ ስለ ዘይገበርናያ ክንዛረበላ ዘለና ስጋዕ ቨሪፋይ ትኸውን ማለት እዩ። እዚ እንተ ደኣ ሓቂ ኮይኑ ሓደ ዓይነት ኣክሽን እቲ ህዝቢ ኣብ ኤርትራ ዘሎ እውን እወስድ ኣሎ ማለት እዩ። ናህና ኣማራፂ ኣብ ስደት ዘለና ኸ እንታይ ክመስል እዩ? እንታይ ክንገብር ኣለና? ነቲ ዘሎ ስርዓት የለን ካብ በልናዮ ናህና ኣማራፂ እንታይ እዩ? ተወልደ? ናብ ተወልደ ቀፅል። ተወልደ ላ ቀፅል። ተወልደ ብድሕሪኻ ቅፅል። ተወልደ ወፂኻ ዲኻ? ሞጎስ ቀፅል በል። ኦኬ ሓዋይ፣ ፅቡቕ ሕቶ እዩ። እንታይ መስለካ፣ ዶክተር መንግስተኣብ፣ ኣሚን ፕሮፌሰር ፅቡቅ ገይሩ ክገልፀልና ፀኒሑ እንድዩ ነዛ ፅናሕ እሞ ቆልዑት ባክግራውንድ ኣሎ በጃኹም ፕሊስ። ወፅእ ኣለኹ ኣብ ደገ። እያ እያ፣ ድሓን ፀገም የለን፣ ፀገም የለን። ወፅእ ኣለኹ ንደገ። ኦኬ። እንታይ ምበልኩ፣ ነጥቢ ነጥቢ እንታይ እዩ ኣማራፂና ኢኻ ትብለኒ ዘለኻ? እወ ኣማራፂ እንታይ እዩ ዘለና? እወ እወ፣ ሕጂ እቲ ቃልስና እንታይ እዩ? ከም ዜጋታት ብሙሉእና እቶም ዝተምሃርና ቀለም ዝጠብጠብና ጥራሕ ዘይኮነ ኣብዛ ምዚ ይኣክል ሲ እንታይ ኢና ንገብር ዘለና? እንታይ ኢና ክነምፅእ? ይኣክል ኢልናስ እንታይ ኢና ክንገብር ዝብል ሕቶ ናብኡ ድሓር ካልእ ግዜ ሰንበት ስለ ንምለሶ ንሱ ክንምለሶ ኢና። ክልተ እወ እወ ደሓን ውፅእ እንዲኻ ድሓር ክጥዕመና። ቀዳማይ እንታይ እዩ? ነቲ ስርዓት ክንኣልዮ እዩ ፃዕርና ወይ ድማ እሱ ነብሱ ክልውጥ ወይ ክልወጥ ዓይነት እንድዩ እዚ እቲ ንገብሮ። ግን ፈቲና ፀሊእና ከዓ ከም ዝበልካዮ ለውጢ ክመፅእ ባዕሉ የለን። እቲ ለውጢ እንተመፂኡ ከዓ እንታይ ኢና ተዳሊና? እወ፣ እንታይ ኢና ተዳሊና ንብል ኣለና ማለት እዩ። ስለዚ እንታይ እዩ እቲ ሜንታል ቀዳማይ እቶም ከም ሕብረተሰብ፣ ምክንያቱ እዚ ቅድሚ ሕጂ ተደጋጊሙ እቲ ቃልስና ሲ ናይ 60ታት ን70ታት፣ 70ታት ን80ታት፣ 80ታት ን90ታት ኢሎም፣ 90ታት ግን ኣብ 90 ግን ተሃሚልና ናፅነት ምስ መፀ ሲ ናትና ኢልና ዝተዝኣመናሉ ሰለስተ ወለዶ ናይ 90 ንሕና ዘለናዮ፣ ንሕና ናይ 80ታት መንእሰያት እሞ በለና፣ ናይ 90 ዝተወለዱ መንእሰያት ናይ 2000 እቶም ሽዑ ዝነበርና ተሃሚልና። ናይ 90ታት ናይ 2000 መንእሰያት ግን ሎስት ጌርናዮም፣ ኣጥፊእናዮም። ዕድል ኣይገበርናን። ምክንያቱ ንሕና ነቶም መንእሰያትና ሲ ንሕና ካብቶም ቅድሜና ካባኻትኩም ዝተምሃርናዮ ነገር ኣሎ። እዞም ኣብ መንጎ ዘለዉ እዞም ናይ 90 ናይ 2000 ግን ናይ 2010 ደሚርካ ንሕና ዘወረስናዮም ባህሊ ይኹን ወይ እውን ፅንዓት ይኹን የልቦን። ስለዚ ሕጂ ከምዚ ድበልካዮ ናብ ደገ ክመፁ ከለዉ ክስደዱ ከለዉ ታዶብ ክሓልፉዋ ከለዉ ካብ ሱዳን ገንዘብ የብሎምን ፍልጠት የብሎምን። ስለዚ እቶም ዝተምሃርና ንብል ወይ ጸጋታት ዘለና ኣብ ከከባቢኡ ቀዳማይ ባህሎም እንዳምሃርናዮም ክንከይድ፣ ካልኣይ ብውሕዱ ድማ ሎሚ ዘመነ ዲጂታል ስለ ዝኾነ ሕግዝ ኣቢልናዮም ኳሊፊኬሽን ስኪል ክህልዎም ክንፅዕር ክንክእል ኣለና። ኣብዚ ዘለናዮ ኮይና እዚኣ እያ እታ ክንገብራ። ብሓፈሻ ከዓ እቲ ሶሻል ሬድነስ ፎር ቼንጅ ዝበሃል ማለት ሕብረተሰባዊ ቅሩብነት ንለውጢ ዝበሃል ከዓ ነዚታት ከዓ ክነዳልዎ፣ ጎል ክህልዎ፣ ዓላማ ክህልዎ፣ ቪዥን ክህልዎ፣ እቲ ዓለም ትበና ደላ ሰልፊሽነስ፣ እቲ ዓለም ትገፍዓና ደላ ከምዚ ንሪኦ ዘለና እቲ ቀደም ኣብ 60ታት ዓለም ገፊዓትና፣ ሕጂ ከዓ ከምዚ ንሪኦ ዘለና ሽልማት እንዳሃበት ዘይፍትሓዊ ነገር ግበር ስለ ዘሎ ንሕና ከም ሕብረተሰብ ክንድልድል ኣብ ሓደ ክንመፅእ ክንክእል ኣለና። ነዚ ክንገብር ከዓ እቶም ምሁር ዝበሃል ከዓ ባይ ዘ ወይ ምናልባት ቀለም ዝጠብጠበ ጥራሕ ከይመስሎ ዝተፈላለየ ሜድያ ናቱ ስኪል እዩ፣ ሞያ እዩ፣ ትምህርቲ እዩ። ቀዲምካና እንዲኻ ኸይድካ እዚ ኩሉ እዚ ኢልና ሲ እዚኦም ነቲ ሕብረተሰባዊ ቅሩብነት ክንዳሎ ክንክእል ኣለና ይብል። Thank you። ኦኬ፣ ቁሩብ ቀዲምካና ኸይድካ እቲ ኣብ ይኣክል ክንዛረበሉ እንዲና ስፊሕና። ተወልደ ኣቲኻ ዶ? ተወልደ ስእላይ ኣይተመልሰን፣ ብኡ ገይሩ ጠፊኡ እምበኣር። ኣለኹ። ኦኬ፣ ትሰምዕ ነርካ ተኮይንካ ቁሩብ ብዛዕባ እዛ ርእይቶ ኢለና። ኣማራፂስ እንታይ እዩ? ኣብ ኤርትራ ዘሎ ስርዓት፣ ስርዓት የለን ካብ በልና፣ እቲ ኣማራፂና እንታይ እዩ? እንታይ ክንገብር ኣለና ዝብል እዩ። መብዛሕትኡ እቲ ሕቶ ልዒሉ ኸይዱ ኣብ ናይ ይኣክል ጉዳይ ከእትወና እዩ። ሕጂ ግን ግዜ የለን። መጻኢ ክንቅጽል ኢና ማለት እዩ። ሕጂ ኸ ንግዚኡ ናህና ኣማራፂ እንታይ እዩ? ርኢኻያ ነይርካ ዶ? ርኢኹማ ነይርኩም ዶ እዛ ክሊፕ ወፂኣ ዝነበረት ወይስ ኣነ ጥራይ ርእየያ? እዛ ክሊፕ ወፂኣ ዝነበረት ናይ እስረኛታት ዝተፈትሑ ደቁ ኣነ ኣይረኣኹን። ኣይረኣኻያን። ቅድማ ግን ናዝ፣ ስፐሲፊካሊ ናባይ ዳይሬክት ጌርካዮ ዝነበርካ ሕቶ ዝሓለፈኒ እንድሕር ኣሎ ክትደግመለይ? ኖ፣ ናባኻ ቀጥታ ሕቶ ኣይነበረን፣ ርእይቶ ጥራይ ኢና ንህብ ነርና። እዚ መጨረሻ ኣብቲ ናይቲ ስርዓት የለን ካብ በልና ሲ፣ እቲ ኣማራፂ ክንገብሮ ዘለና እንታይ እዩ እንዲ ዝብል ሕጂ እዛ ዘልዕላ ዘለኹ ምስዚ ኣማራፂ ትኣቱ እያ። ምኽንያቱ ይኣክል ክንብል ከለና ዳሕራይ ደኣ ክንገልጾ ኢና እምበር ይኣክል ቃል ኣይኮነትን። ንገዛእ ርእሳ ኲናት እያ። ኣብ ምጥምጣምን ኣብ ምቅላስን እተመርሕ ቃል እያ። ብዙሓት ምሁራት ኣብ ወጻኢ ንርከብ ብይኣክል ንጽሕፍ ኣለና። ኣብ መጨረሽኡ ግን እንታይ ከም ንገብር ዳሕራይ ዝመጽእ ዘሎ ግዜ ክንዛረበሉ ኢና። ይኹን እምበር እዛ ክሊፕስ መጺኣ ዝነበረት መጎስ ኣይረኣኻያን ትኸውን፣ ራሄል እያ ሰዲዳህልና ነይራ። ኣብ ኤርትራ ኣብ ትሕቲ መሬት ን18 ዓመት ተቐቢሮም ዝነበሩ እሱራት ዕጡቓት ወታደር ናይ ኩናማ ሲቪላውያን መጺኦም ምስቶም ናይ መንግስቲ ሰራሕተኛታት ተዋጊኦም ንመብዛሕትኦም ኣብቲ ጉድጓድ ዝነበሩ ነጻ ኣውጺኦሞም ትብል እያ ነይራ። እዚኣ ስጋዕ ክንዲ ምንታይ ሓቂ ምዃና ኣይፈለጥኩን፣ ቨሪፋይ ኣይገበርኳን፣ ግን ዝረኣያ ሰብ የለን ካባኻትኩም ማለት እዩ። ኣነ ይረኣኹዋን ኣጋጣሚ። መጎስ? እወ፣ እወ፣ ርእየያ ኣነ። ከምዚ ዝበልካያ ግን እቲ ናታ ክሬዲቢሊቲ ወይ ኢሊጂቢሊቲ ስለ ዘጠራጥረኒ ከም ሶርስ ወይ ከም ምንጪ ክወስዳ ተጸጊመ እምበር፣ እወ፣ ኣነ ንዓይ እውን ቨሪፋይ ንምግባራ ጸገም እንድያ። ግን እንታይ እየ ዝርኢ ዘለኹ ኣነ፣ እታ ይኣክል ትብል ኣብ ቃልሲ ኣትያ ከም ዘላ እያ ትርእየካ እንተ ደኣ እዚ ሓቂ ኮይኑ። እታ ይኣክል ትብል ቃልሲ ክትዕወት እንተ ደኣ ኮይና በቲ ውሽጢ ዘሎ ህዝቢ እያ ትዕወት። እዚ ካብ ኮነ ኣማራጺና ቃልሲ እዩ ማለት እዩ። ነዚ ቃልሲ ንሕና ኣብዚ ሰላም ዘለዎ ሃገር ኩናት ኣልዒልና ክንቃለስ ኣይንኽእልን ኢና። ግን በቲ ዘለና ፍልጠት፣ ምስ ዘለና ዓቕሚ ኣብ ኩሉ መዳያት ናይ ህግደፍ፣ እዚኣ ኩሉ ግዜ ምስ መንግስቲ-ኣብ፣ ዶክተር መንግስቲ-ኣብ ቀደም ኣትሒዝና ነዕልል ዝነበርና እዩ፣ ሓደ ዓይነት ስጉምቲ ክንወስድ ኣለና። እዚ ስጉምቲ ምስ ዝወስድ ከኣ ኢና ዓለም ናይ ኤርትራ ሽግር ክፈልጦ ዝኽእል። እዚ እቲ ናተይ ርእይቶ ናይ ኣማራጺ እንድዩ። ተወልደ ስእላይ፣ እንታይ ዓይነት ኣማራጺ ኣለና ትብል? ስርዓት የለን ካብ በልና፣ ስርዓት ኣሎ እንተኢልና ነቲ ስርዓት ክመሓየሽ ክንምዕዶ ኣለና ክንብል ኢና። ስርዓት የለን እንድሕርና ግን ኣብ ስርዓት ዘይብሉ ግዜ እቲ ኣማራጺና እንታይ እዩ? ተወልደ ናባኻ እዚኣ ናይ መጨረሻ ሕቶ። እሺ፣ thank you። ጽቡቕ ሕቶ። ስርዓት ብርግጽ የለን። እንታይ እዩ ሕጂ እቲ ኣማራጺና ግን እንታይ እዩ? ንመጻኢ፣ ብህዝቢ ዝምእከል፣ ብሕጊ ዝምራሕ ስርዓት ንኽህልወና፣ እቲ ቅድመ ኩነት ነቲ ዘሎ ውልቀ ምልኪ ምእላይ እንድዩ። ግን ይቕሬታ፣ ንዕኡ ኣብ ምእላይ እናተቓለስና ግን ነቲ ዝመጽእ ሲስተም ከመይ ክመስል ኣለዎ፣ ብኸመይ ክመሓደር ኣለዎ ኣብ ዝብል ከኣ ክንተግህ ኣለና ማለት እዩ። ምኽንያቱ ሃንደበት ተኣልዩ፣ ከምታ ሓደ ግዜ ኣልዒልናዮ ነበርና፣ ሃንደበት ተኣልዩ ስርዓት ኢሳያስ ኦቨርናይት ካልእ ሲስተም ክትፈጥር ኣይትኽእልን ኢኻ፣ ኣቐዲምካ ተዘይዓይኻሉ ማለት እዩ። ሕጂ ኣብዚ ኸኣ እቲ ወሳኒ ተራ ዝጻወት እቲ ብደገ ዘሎ እዩ። ባይ ዘ ወይ እቲ ይኣክል ናይ ተግባር ምንቅስቓስ እንድዩ። እታ ዝበልካያ ግን ብኸፊል እየ ዝሰማማዓላ። ብውሽጢ ዓዲ ጥራሕ እያ ትውዳእ ዘይኮነ፣ እታ ሪጎረ፣ እታ መዛዘሚ ኣብ ውሽጢ ዓዲ እዩ ዝዛዘም ደኣ እምበር፣ ቀንዲ ስራሕ ኣብ ደገ እቲ ነጻ ኮይኑ ክንቀሳቐስ ዝኽእል፣ ነጻ ኮይኑ ክህንድስ ዝኽእል ፖሊሲታትን ካልእን እቲ ብደገ ዘሎ እዩ። ሕጂ እቲ ኣብ ደገ ዘሎ ዓቕምታት፣ ዋላ እቲ ምውጻእ ንባዕሉ ከማን እኮ፣ ኣብ ውሽጢ ኮንካ ዘለካ ዕድል፣ ፍልጠትካን ካልእን ኩሉ ስቕ ኢልካ ክባኽን ጥራሕ እንድሕር ኮይኑ፣ ኣብ ደገ ኮንካ ተወዳዲብካ፣ ኣብ ውሽጢ እውን ዓቕሚ ዘለዎ የለን ማለት ኣይኮነን። ግን ነጻ ኮይኑ እሱ ክወዳደብ ስለ ዘይክእል፣ ኣብ ደገ ኮንካ ሓደ ብሉፕሪንት ኣዳሊኻ ክትኣቱ እቲ ዝበለጸ እዩ ማለት እዩ። ኦኬ። ነቲ ኣብ ደገ ዘሎን ኣብ ውሽጢ ዘሎን ዓቕሚ ክትጥቀመሉ ብትኽእል መገዲ ተወዳዲብካ ክትኣቱ የድልየካ እዩ ማለት እዩ። ነዚ ንምግባር ግን ሕጂ ቀንዲ መሳርሒ እንታይ እዩ? እቲ ፕሮፌሽናል እዩ ማለት እዩ። እቲ ዝተማህረ እዩ ማለት እዩ። ዝተማህረ ከዓ በብታ ዓውደ ትምህርቱ ዝኾነ ሃገር እንድሕር ርኢናዮ እቲ ምሕደራ ብምሉኡ ኮሌክሽን ናይ ፕሮፌሽናል፣ እቲ ካልእ ከዓ ምስኦም ኮይኑ ከዓ እቲ ናይ ሰርቪስ ግሩፕ ኮይኑ ዝዓዪ ማለት እንድዩ። ሕጂ ምሁር ጥራሕ የካይዶ ማለት ኣይኮን፣ ግን እቲ ምሁር ይዝውሮ ማለት እዩ። ይዝውሮ ክብለካ ከለኹ እቲ ንድፍታት የውፅእ፣ መደባት ይሕንፅፅ፣ ፖሊሲታት ይሕንፅፅ። እዚ ትብሎ ዘለኻ ኣብ መጻኢ ኣብቲ ናይ ይኣክል ቃልሲ ክንዛረበሉ እንዲና። ምኽንያቱ ናይ ይኣክል ዕማም፣ መጻኢ ዕማም ብዙሕ ነገር ተሰኪማ እያ ክትከይድ ይኣክል። ይኣክል ኢሳያስ ነልግሶ ሓዞ ሓዞ ጥራይ ኣይኮነን። ብዙሕ ጸገማት ምስኡ ተሰኪማቶ ትኸይድ ነገራት ስለ ዘሎ፣ ነዚ ኣብ መጻኢ መደምደምታም ጌርና ስለ ንሕዞ፣ ኣብዚኣ ጠጠው ተበልናያ ወይ ከዓ ትውድኣላ ንእሽተይ ነጥቢ ተልያትካ ግበራ። ያ። ንእሽተይ ዶ ሓደ ደቂቃ ትበኒ? ሕራይ፣ ድምፅኻ ትሑት እዩ ዘሎ። ኦኬ፣ ሕጂ ኸ? ሕጂ ቁሩብ ሓይሽ። ኦኬ፣ ዓው ኢለ ክዛረብ እየ ደሓን። ሓንቲ ንእሽተይ ግጥሚ ዳልየ ኣለኹ እሞ፣ ከንብባ እየ፣ ብኣ ገይረ ክዓጽዋ ኣነ መስለኒ። ተናፍቓትካ ኮይኑ። ኦኬ። ነዊሕ ተዘይኮይኑ እዩ። ኖ፣ ነዊሕ ኣይኮነ። ነዊሕ ኣይኮነ። እንታይ እያ ትብል መስለካ? ማለት ንኹሉ ክትጥርንፈልና ኢለ። ኣድማዕነት ንፍልስፍና ኣድላይነት እያ ትብል። ሕጂ ንእሽተይ ግጥሚ ግፍሕ ዝበለ ደሓን። ኣየ ወዲ ሰብ ክበልሕ ክህርኩትን ሓያልን እዩ ብተፈጥሮ። ዝውንን እዩ ብሉጽ ክእለት ወፍልጠት ምስ መሃዝነት ተመክሮ። ክውጥነሉን ክሰርሓሉን ከፍርየሉን ከድምዓሉን ኣብ ዝተዋፈሮ። እወ ነቲ ኩሉ ተኽእሎ ስነ ፍልጠት ስነ ቁጠባ ስነ ኣእምሮ ብቐጻሊ ይባላሓት ይምህዝ ይሓስብ ንኹሉ ዝደልዮ ንመነባብሮ። ወዲ ሰብ ጥበበኛ እዩ ይእምት ይትልም የተግብር ብብቕዓት ብዕቱብ ከዋስእ ክነጥፍ ዘኽእል በቲ ዝድለ ጥርኑፍ ኣላይነት ዝምራሕ ብኹሉ መዳያዊ ኣእምርን ኣድላይነትን ምስ ኣድማዕነት ምህርቱ ይስስን ይጽብቕ ይሕይል ይበዝሕ ብኹሉ ማእዝናት ፍረ ጻዕሩ ይረክብ ይሓፍስ ብሉጽ ውጽኢቱ ይኸውን ብኻዕበት። ወዲ ሰብ ወናኒ ልዑል ፍልስፍና እዩ ከም በዓል ድርብ ብልሒ እወ ምእንቲ ክኸውን ናይ ምዕባለ ኣንፈት ሓባሪ ቀላሲ መራሒ ብምኽሪ ብኣእምሮ ብጥበብን ዝላፈል ምስ ናይ ምህዞ መሳርሒ ምስ ዘዋደዶ ዝእርንቦን ብሉጽ ናውቲ ማእቶት ንክኸውን ተረባሒ። ሓንጎል ወዲ ሰብ ሪቕ ዕቑር ጸጋታት እዩ ንምዕባለ ሃንዳሲ ሰራሒ። ሕልንቲ እኳ ዘይተላዕሎ ነቲ ዓርሞሸሽ ዝተዓደሎ ባህርያዊ ብልሒ። ብቐጻሊ ንስራሕ ንጽዓር ንምሃዝ ነበርክት ንዘለኣለም ከም እንነብር ኣይንዘንግዕ ደኣ ጽባሕ ክንመውት ከም ንኽእል ብሕልና ንዘክር ኢሎም መኺሮም እዮም ህኩታት በላሕቲ ሕጊ ተፈጥሮ ብመነጽር። ንስምዓዮም ደኣ መሃዝቲ እዮም ጻዕረኛታት ኣብነት ጽዒሩ ዝነብር። ለባምን ኪኖ ሓጹር ዘሕስብ ናይ ተመክሮ ብሂል እዩ ሕልና ዘህጥር። ምዕባለ ቀጻሊ ምዃኑ ብፍላይ ዝእምት ዝገልጽ ከምኡውን ዘዘኻኽር። እወ ነውጽኣዮ ደኣ ብኹሉ መኣዝናት ናብ ኩሉ ዓውሎማዊ ስርዓት ነቲ ብባህርያዊ ዝተዓደለ ናይ ወዲ ሰብ ዘይተኣደነ ዓርሞሸሽ ብቕዓት። ኣይንድከ፣ ኣይንደንቁር፣ ኣይንጥመ፣ ንጠቐመሉ እቲ ዘለና ዕቑር ፍልጠት ንፍለጦ ደኣ ከም ደቂ ሰባት ብሰፊሑ ስለ እንውንን ሰፊሕ ዓቕምታት ንጠቐመሉ ደኣ ናብራና ክመሓየሽ፣ ጥዕናና ክሕሎ፣ ሃገርና ክትምዕብል በቲ ዝድለ ብልሓት። ብፍላይ ንዓኹም ናይ ጽባሕ ተስፋ ሃገርኩም ዝኾንኩም መንእሰያት። እወ መንእሰያት ናይ ሎም ዕምባባ ናይ ጽባሕ ኣመሓደርቲ ኣፍረይቲ። ኣጆኹም ተባላሓቱ፣ ንፍዑ ተመሃሩ ክትኮኑ ብቑዓት ሃገር ተረከብቲ። ንቑሓት ኮይንኩም ርብሑሉ፣ ንቑሓት ኮንኩም ርብሑሉ፣ ሕሰቡሉ፣ ተጠቐሙሉ ነቲ ዕቑር ሃብቲ። እወ እቲ ዘለኩም እንደገና ዘይርከብ ወርቃዊ ግዜ ክትኮኑ ተዓወትቲ። ሃየ ክሰቡላ ተሓሊፋና እታ ዳግም ዘይትርከብ ግዜ። ሓባራዊት ሃብቲ፣ እወ፣ እታ ጢም ጢም ትብል ካልኢት፣ እታ ደቂቕ፣ እታ ሰዓት ወማዕንቲ። ኣይትኽዘን፣ ኣይትወስኽ፣ ኣይትጸንሕ፣ ኣይትጽበ፣ ትሓልፍ ኣላ እዛ ግዜ ትብል እዩ። ኩሉ ዝምልከተና፣ ከምኡ ክእለት ዘለና ወለዲ ምስ ሃገር እንመሓድር ነወንዝፎ ጉዳይ ኣይኮነን። ዓቢ ሓላፍነትን ሕድርን ኣለና፣ ዝግባእ ክንገብር። ብዕቱብ ተረዲእና፣ ነቒሕና፣ መንእሰይ ምዃንና ናይ ጽባሕ ተረካቢ ሃገር። ንሓግዞም ከኣ ብኹሉ ዓቕምና፣ በቲ ዝድለ ክንስልጥን ክንረብሕ ክንምንጥር፣ ብብቕዓት፣ ብክእለት፣ ብሞያ፣ ተኽእሎ ወኒኑ ሃጢሩ ዝነብር። Thank you. Right, thank you, ዶክተር መንግስታብ ተወልደ and ሞጎስ። እኔ ሓደ ክልተ ደቂቕ ዕድል ክበኩም። ምናልባት ንመደምደምታ ዝኾነ ኮይኑ ኣብ ዝመጽእ ዘሎ ሰሙን ካብቲ ናይ ሳውዝ ኣፍሪቃ ኢና ክንጅምር። ካብኡ ጀሚርና ኣብ ናይ ይኣክል ኣብ ዝህልው ዘሎ ኩነታት ንክንኣቱ ኢና። ክትቀሪብኩም ንክወፅን እየ ዝነግሮም ዘለኹ። ናይ ይኣክል ጥራይ ግን ሓዞ ሓዞ ጽሒፍካ ንዓዲ ሃሎ ገለመለ ዝብል ቃላት ጥራይ ዘይኮነ፣ ናይ ቃልሲ መስርሕ፣ ነቲ ቃልሲ ከዓ ከምቲ ዶክተር ሞጎስ ዝገለጾ ዓለም ብምሉኡ ዓይና ተኲራ እያ ትቃለሰና ዘላ። ከምቲ ቅድሚ ሕጂ ብ51 ኣዳናጊራ ኣብ ዘይንፈልጦ ጉዳይ ኣእትያ ስጋዕ ኣብዚ ዘብጽሓትና፣ ሕጂ እውን እንተኾነ ኣብ ከምኡ ዓይነት መንገዲ ወስዶም ስለ ዘለዉ፣ እዚ ይኣክል ዝብል ንኩሎም ጠራኒፉ፣ ኩላህና ኣብ ጽላል ይኣክል ኮይና ብኸመይ ክንምክቶ ከም ንኽእል፣ ብዓቢኡ ብዓቢኡ በዓል ተወልደ ስእላይ ኣብቲ መርሕነት ናይ ኖርዝ ኣሜሪካ ናይ ይኣክል ስለ ዘሎ፣ ነዚ ተዳልውሉ ክመጽእ፣ ነቲ ጽሑፋት ከመይ ከም ትርእይዎ፣ ናይ ውክልና ዝብል ቃል ከመይ ከም ትርእይዎ፣ ኮታስ ኤርትራ ተወኪላ ንክንነብር ኣብ ዓለም ሃገር ኤርትራ ትበሃል የላን ማለት እዩ ብናተይ ኣረኣእያ። ነዚ ኩሉ ክንዛረብ ኢልና፣ ሕጂ ግን ከክልተ ደቂቕ ዕድል ክበኩም ናይ መደምደምታ። መጎስ ምናልባት ክትዛረቦ ትደሊ ተልዩ፣ ከምኡ እውን ተወልደ። ኦኬ። የቐነለይ፣ ናዝ ሓው፣ ነዚ ዕድል፣ ነዚ ን20 ዓመት ከይተሓለልካ ትገብሮ ዘለኻ ጻዕሪ በዛ ኣጋጣሚ ክትምስገን ይግባኣካ። እንተላይ ንስኒትና ንዮሃንስ እውን ናብ ዓለም ኣብ ዩቲዩብ ገይሩ ኣብ ዌብሳይቱ ዘሕለፈልና ከዓ ካብ ግዜ ዘመስግኖ። ኦፍ ኮርስ ነቲ ሰማዓይ ከዓ ካብ ልቢ ክምስገን ይግብኦ። ሕጂ ከም ኣብ መደምደምታይ እንታይ ይብል? ሓደ ዓለም እንታይ እያ፣ እንታይ እዩ ረብሓይ እያ ኢላ እያ ትጥምት እሞ፣ ኤርትራ ከዓ ናይ ብምሉአን ዓለማት ሰሓቢት ስለ ዝኾነት ንዓና ከዓ ወጽዓ እያ እሞ፣ ነዚኣ ህዝቢ ኣብ ግምት ከእትዋ ቀዳማይ። ካልኣይ ከዓ እንታይ እዩ? ሓቂ ዝበሃል ኣብ ዓለም ፍትሒ ከም ዘየለ፣ ፍትሒ ባዕልኻ ተቓሊስካ ከም ተምጽኦ ህዝብና ክኣምን፣ ንፍትሒ ድማ ባዕልና ክንቃለስ። ምኽንያቱ ዓለም ንናታ ረብሓ እያ ክትቃለስ ዘላ፣ ንሕና ከዓ ንናትና ረብሓ ክንብል ኣብ ሓድነት ደጋፊን ተቃዋምን ዘይብሉ ኣብ ሓደ መጺና ሃገርና ክነድሕን፣ በዛ ኣጋጣሚ ጻውዒተይ ክቐርብ ይፈቱ። እቲ ሳልሳይ ከዓ ከምዚ ዝጠቐስካዮ ታሪኽ ይደጋግመና ኣሎ። እቲ ወጽዓና ይበዝሕ ኣሎ እሞ ወጽዓና ጠጠው ከነብል እንተኾይና ንሕና ባዕልና ሃገርና ኣብ ኢድና ተረኪብና ባዕልና ዶባትና ንኸፍት፣ ጸጋታትና ንጥቀመሉ፣ ዝምድናታትና ድማ ብህዝቢ ዝተወከለ ኮይኑ ህዝቢ ባዕሉ ዝማእኸሉ መንእሰያትና ዘይጠፍኡላ ዓዲ፣ ዓዲ ፍትሒ፣ ዓዲ ምዕባለ ክትኮነልና ከዓ ብምሉእና ብሓድነት ክንቃለስ፣ ንብምሉእ ህዝቢ ኤርትራ ጻውዒተይ በዛ ኣጋጣሚ የቕርብ። ነቶም ሓደ ሓደ ተረባሕቲ ከዓ በዛ ኣጋጣሚ ደጊም እቲ ናይ ረብሓ እዋን ኣእኺሉ እዩ እሞ፣ ካብ ንኤርትራ ዘርብሕ ሓሳብን ተግባርን ከተካይዱ፣ እቶም ኣብቲ ጨቋኒ ስርዓት ዘለኹም፣ እቶም ከም ተቃወምቲ መሲልኩም ከዓ ፋሕ ተብሉና፣ ደጊም እቲ እዋን ኣኺሉ እዩ። እታ ደወል ተደዊላ እያ ኢለ ጻውዒተይ የቕርብ። Thank you ናዝ ሓወይ። Thank you ተወልደ። Thank you ናዝ። ከምቲ ዶክተር ሞጎስ ዝበሎ እቲ ምስጋና ንዓኻን ንጆኒን ኣብ ቦትኡ ኮይኑ፣ ተመሳሳሊ ጻውዒት እዩ ዘለና። ኣነ እውን መጀመርያ ከምዚ ክንብሎ ዝጸናሕና፣ እቲ ንገብሮ ዘለና ቃልሲ ንሓርነት ብውልቅኻ ነብስኻ ነጻ ብምውጻእ ስለ ዝጅምር፣ ንኹሉ ሰብ ክጽውዕ እፈቱ። ነንነብሱ ነንውልቁ ሓራ ኣውጺኡ፣ ካብኡ ኸኣ ናይ ሙሉእ ህዝቢ ኤርትራ ሓርነት ክቃለስ ማለት እዩ ብንጥፈት። እቶም ከምኡ ዝገብሩ ዘለዉ ምስጋና ይግብኦም። ሕጂ ግን እቶም ኣዝዮም ውሑዳት ዝበልካ ተበልካ ዘይምለሱ ዋላ ሓንቲ ክትገብሮም ኣይትኽእልን። ነቲ መሲልዎ ነቲ ስርዓት ዝድግፍ ዘሎ ግን ብቐጻሊ ክንጽውዖ ኢና። ምኽንያቱ ኣካልና እዩ። ጽባሕ ንግሆ እታ ሃገር ሓቢርና ኢና ክንሰፍራን ክንዓያን። ናተይ ቀንዲ ጻውዒት ግን ነቶም ትም በሃሎ እዩ። ነቶም ትም በሃሎ፣ እቲ ሳይለንት ማጆሪቲ ማለት ብቁጽሪ ኣዝዮም ብዙሓት ግን ከኣ ከምቲ ክኸውን ዝደልይዎ ክርእይዎ ዝደልይዎ ዓይነት ኣካይዳ ይኸይድ ስለ ዘየለ እቲ ደንበ ፍትሒ ትም ኢሎም ክዕዘቡ ዝመረጹ፣ ንዓይ ንሶም ካብ ምድጋፍ ዳርጋ ኣይፍለን እዩ እቲ ትም ምባል ዝብል እምነት እዩ ዘለና ኣነ። ስለዚ ካብኡ ወፂኦም ነቲ ዝርእይዎ ዘለዎ ጉድለታት ይኹን ሃጓፋት ኣብ ምዕራይን ምምላእን ክነጥፉ ክጽውዖ ምፈቱ። ብፍላይ ከኣ ነቶም ዕድሎም ኮይኑ ድዩ፣ ኦፍኮርስ ጻዕሪ ከኣ ወሲኾም፣ እቲ ናይ ደረጃ ንቕሓቶም ልዕል ዝበለ ዘለዉ ምሁራት ኔትወርኪንግ ገይሮም በብቲ ዓውዶም ነዛ ጽባሕ ክንሪኣ እንደሊ ዘለና ብህዝባ ትመሓደርን ብሕጊ ትመሓደርን ኤርትራ ሕጂ ክንዓያ፣ ሕጂ ክንህንድሳ ስለ ክንጅምር ዘለና፣ ኣብዚኣ ጻውዒት ክገብረሎም ዝፈቱ ንኹሎም ምሁራን፣ ከምኡ ኣብ ሓፈሻ ኩሉ ፍልይቲ ጻውዒት ግን ናተይ ኣብ ሜድያ ዝነጥፉ ዘለዉ ሰባት ኩሎም፣ ከምዚ ኩላህና ንፈልጦ ሲ ኣብ ሜድያ ሓንሳብ ዝበልካያን ዝሰደድካያ ዝጸሓፍካያ ይኹን ዝተዛረብካያ ክትመልሳ እውን ኣይትኽእልን ኢኻ። እንድሕር ደኣ ተጓናጺ ቃላት ኮይኑ ከዓ ንሪኦ ኣለና ብብዝሒ ሼርድ ክኸውንን ናብ ኩሉ ክበጽሕን። ስለዚ እቲ ንብሎ ነገራት ኣብ ፓብሊክ ንብሎ ነገራት ጥንቅቕ ኢልና ነቲ ቃልሲ ንሓርነት ብምንታይ ይጸልዎ ኢልና ሓሲብና ክንገብሮ ከተሓሳስብ ደስ ይብለኒ። ቴንክ ዩ ናዚ ወዲ። ኦራይት፣ ዶክተር መንግስታብ፣ ዶክተር ሞጎስ፣ ተወልደ ስእላይ፣ I thank you. We'll see you next week at the same time. ጽቡቕ ምሸት። የቐንየልና። ኦኬ። ቻው። ቻው።